Thank you, thank you ሞጎስ። ኣላሚን ናባኻ ክሓልፍ እየ። Thank you መብራት። ስማዕ ኣለኹ ዶ? እወ ሰምዓካ ኣለና። ዶክተር ሞጎስ, thank you so much። ብጣዕሚ ብጣዕሚ very simplified ዝኾነ ጌርካ ኣቕሪብካዮ። ኣነ ሕጂ ከም ዝኣመሰለ ኣቀራርባ ሕፅብ ምጥን ዝበለ ነቶም ቀልጢፎም ክርድኡ ዝኽእሉ ሽግርና ፅቡቅ ጌርካ ኣቐሚጥካዮ። ከመይ ከም ዘሎ ከዓ እቲ ደንበ ተቃውሞ ከዓ ወላ እቲ ደላይ ፍትሒ ኩሉ እኳ ደላይ ፍትሒ እዩ፣ ኣሕሊፉ ንሃገሩ ዝህብ የለን። ግን ገሊኡ በዚ መንገዲ እዚ ዝኸይድ፣ ገሊኡ ከዓኒ በዚ መንገዲ እዚ ዝኸይድ እንዳበለ እቲ ስርዓት መመኽነይታታት ይበዝሖ ኣሎ። ቅድም ውግእ ነይሩ ኢሉ ብናይ ወያነ እንዳበለ ብናይ ኣሜሪካ እንዳበለ ዳርጋ 20 ገለን ዓመት 30 ዓመት ከይዱ። ሕጂ እውን ንሱ 4 ዓመት 3 ዓመት እንከሎ ሓንቲ ከይገበረ ዶባይ ሓንፀፀ ገለ ገበረ ከዓኒ ካልእ ኣፍራሒ ዝኾነ ነገር ክንድመር ኢና ዶ ገለ ዝብል ድማ ኣምፅኡ ነቲ ህዝቢ ፈቲንዎ። ሕጂ እንታይ እየ ኣነ ክብል፣ እቲ ክሕለፍ ዘለዎ መድረኻት ይሕለፍ ኣሎ፣ መምሃሪ ከዓ ይኾነና ኣሎ። ኣነ ሕጂ እንታይ እንተበልኩ እዚስ ከመይ ይርዳእካ? ንሕና እቲ እኹል ሽግር ዘለና እኹል እሱራትና ይፈትሑ ጥራሕቲ ንገዛእ ርእሳ ኣብ ሙሉእ ዓለም ብዘይ ሕጊ ብዘይ ፍርዲ እሱራት ተኣሲሮም ኣለዉ። መሬት ኣሎ። እዚኦም ይፈትሑ እንዳበልካ ናይ ካልእ ብዘየገድስ እንዳበልካ እንድሕር ደኣ ክፈትሖም ከም ዘይክእል ፍሉጥ እዩ። እቲ ኩሉ ነፍሲ ወከፍ ሰቡ ተኣሲሩ ዘሎ ንዕኡ እንዳምጻኻ ካፒታላይዝ እንዳገበርካ ብጭንቂ ብሽግር ሽግር ዘለዎ ጥራሕ ሕጂ እምበር እቲ ኣብ ኮምፎርት ዞን ዘሎ ወይ ከዓ እቲ ኣብ ፊር ዞን፣ ፊር እኳ ዳርጋ የለን ሕጂ። ፊር ኣብ ውሽጢ ጥራሕ እዩ ዘሎ፣ ጅሆ ተታሒዙ ዘሎ። ሕጂ ንሕና ፈቲና ዲና፣ ኩሉ ተፈቲኑ ክሕለፍ ዘሎ መድረኽ። እታ ቀዳመይቲ ርኢና ኢና፣ ተፈቲና እያ። ካልኣይቲ፣ ሳልሰይቲ፣ ምናልባሽ ኣብ መንጎ እተን ቁፅሪ 3ን ቁፅሪ 4ን እሳተን ምናልባሽ ይመፃ ኾና። እታ ቁፅሪ 5 መጨረሻ ድማ ንሳ ከዓኒ ሓደ ሰብ ኣብ ባሕሪ እንድሕር ጥሒሉ ኣሎ፣ ካልእ ሓደ ሰብ ከውፅእ ርሒቑ ጥራሕ እዩ ከውፅእ ዝኽእል። እንተ ደኣ ምስ ፀቢቕዎ ተታሒዞም ይጥሕሉ። ስለዚ እዚ ስርዓት እዚ ዝጥቀመሉ ዘሎ ነዚ ናይ TDF ፅቡቅ ገይሩ ንዕኡ ነቶም ምሳና ዝነበሩ ዝቃወሙ ዝነበሩ ትግራይ ስዕር ስለ ዝበሉ እቲኦም ከዓኒ ምስ ሰራዊትና ኣምሲልካ ኣብ ክልተ ተመቒሉ። ሕጂ ኩሉ ገዲፍካ እሱራትና ይፈትሑ። ነቶም እሱራት ኩሉ ግዜ እንዳቐጥቀጥና እንተበልና እንታይ ይመስለካ? እዚኣሲ ንኣብነት ሕጂ ኣብ ዓዲ እንግሊዝ ርኢኻ ኣለኻ፣ ሰብኣይ ንእሽተይ ጌጋ ገይሩ ሪዛይን። ኣብ ሱዳን ሰላማዊ ሰልፊ ጎንና ኣሎ። ነቲ ህዝብና እሱራትና ይፈትሑ። ብድሕሪኡ እዚ ዘምፀኻዮ ኩሉ ስእላዊ ድርሰት፣ ስእላዊ ዝኾነ ቨሪ መሃሪ ዝኾነ ከዓኒ ሲምፕሊፋይድ ዝኾነ ጌርካ ነቲ ህዝቢ ከዓ ኩሉ ግዜ ከዓ ኣብ ጎኑ ከዓ ሓደ ኢንስቲቱሽን ኣቢልካ ከዓ እቲ እሱራቱ ዝተፈትሖ ካልኣይ ግዜ ከምኡ ዝኣስር ንኸይመፅእ ድማ ስርዓት ሕጊ ከመይ ገይሩ ይመፅእ ዝብል ኣብ ከምኡ ሲ ከመይ እንታይ ትበና ኣለና? ሃብታም ዝኾነ ሽግር ኣለና። ሃብታም ሽግር ክብል ከለኹ ሲ እቶም ምሳና ዝነበሩ እቶም ነፃነት ዘምፁ ከምኡ እቲ ገባር እሱራትና ይፈትሑ ክሳብ መዓስ ዝብል ፈፂሙ ዳርጋ ተረሲዑ። እሱ ጥራሕ እኹል ኣለና እሞ ነዚ እንተቐጥቀጥናዮስ ከመይ ይመስለካ በሃላይ እምበር ካልእ ኩሉ ተፈቲኑ። ኦኬ፣ ስትራቴጂ ኢኻ ተቕርብ ዘለኻ መቃለሲ ኣይኮነን? ኦኬ፣ ሞገስ። ያ፣ ኦኬ። እስታይ እንድያ ኣልኣሚን እዛ ትብላ ዘለኻ ሲ ሓደ ካብ ሜዳ ጀሚሩ እንዲ ክኣስር ፀኒሑ ስርዓት እዚ። እሱራት እውን ኣለዉ ድዮም የለውን እውን ኣይትፈልጦን ኢኻ ቀዳማይ ነው። ሕጂ ኣብ ኤርትራ ካብኡ ወፂኡ ሲ እዚ ማስሎው ፒራሚድ ዝበሃል ኣሎ። ኒድ ኦፍ ናይ ድሌት፣ ከምዚ ኣብ ማኔጅመንት እዚ ናይ ወዲ ሰብ ድሌት እዚ ኒድ ከምዚ ዝደልዮስ እንታይ እዩ እዩ ድብል። ሕጂ መጀመርያ ኣብ ታሕቲ እንታይ ኢኻ ትደሊ? መግቢ፣ ማይ፣ መፅለሊ፣ ክዳን ኢኻ ትደሊ። መጀመርያ እዚአን ኢኻ ትደሊ። ካብኡ ሽዑ ወፂኻ እንታይ ኢኻ ትደሊ? ውሕስነት ናይ ህይወትካ ትደሊ። ዳሓር ክትፍቀርን ከተፍቅር እንዳበለ እዩ ዝኸይድ፣ ስጋዕ ላዕሊ ኢጎ እዩ ዝኸይድ ናይ ወዲ ሰብ። ዋላ እዚአን መሰረታዊ ነገራት እኳ እየን ዘለዋ። ሰብሲ ዓንተወ ይብል ነይረ እየ። ኣብቲ ስግኣታትና ክብል ከለኹ ሲ ናይ ምግቢ ውሕስነት፣ ፉድ ሴኪሪቲ። ኣብ ኤርትራ እኮ ሰኣን መግቢ ዝሞቱ ኣብ ዓድታት ቁፅሪ ዘይብሎም ሰባት እኮ እዮም ዘለዉ። ዓድታት ባዲሙ። ሕጂ ከም መቃለሲ ንበይና ክትወስዳ ከባድ እያ። ኣለዉ ድዮም የለውን እውን ኣይትፈልጦን ኢኻ ነቲ ኩነታት። ሕጂ ፉድ ሴኪሪቲ ሃገር የለን። ሕጂ ህፃውንቲ እንተ ደኣ ብሰኣን መግቢ ዝሓልፉ ኣለዉ ኮይኖም፣ ፉድ ሴኪሪቲ እቲ ዝዓበየ ፀገም እዩ። ሕጂ መግቢ ውሕስነት ኢኻ ከተውሕስ ዘለካ መጀመርያ። ማይ ከ ኣድልዩ ኣሎ፣ ኣክሰስ ናይ ሰርቪስስ የለን ኣብ ነፍሲ ወከፍ ከባቢ ኩርናዕ በሎ ነው። መሰረታዊ ነገራት፣ ቤዚክ ሰርቪስስ እውን የለን። ሕጂ ካብኡ እዩ ዝብገስ። ሰብሲ ከምዚ ዝበል፣ ንኣብነት ዓንተ ወይ ሱዳን ጠቒስካ ኣሚን ነው። ሱዳን እኮ መንግስቲ ዝገምጠልዎ ስለ እሱራት ኣይኮኑን። ባንን ነዳድን ከቢርዎም እኮ እዮም ኣልጊሶም። ወይ ሽሪላንካ ኺድ፣ እዚ ዓንተ ወይ መርዕድ ዝጠቐሶ። ነዳዲ ምስ ከበሮም እዮም ቤተ መንግስቲ ከይዶም ነቲ ፕረዚደንት ኣልየሞ ዘለዉ፣ እቲ ህዝባዊ ኣብያ ዝበላ። ሕጂ ብኣ ኣይኮንካን፣ ኩሉ ሰብ ኣይኮነን ተኣሲርዎ ዘሎ። ኩሉ ሰብ ከም ዝጠመየ ግን ንሪኦ ኣለና። ሕጂ እዚኣ ነታ ፓብሊክ ዲስኦቢዲየንስ ዝበላ ዓንተ ወይ መርዕድ፣ ፓብሊክ ዲስኦቢዲየንስ ከዓ ካብ ሲምፕል ነገር ኢኻ ክትጅምር ትኽእል። እምበር ገሊኤ ዳ ሕጂ ኣሎ፣ ንኣብነት ኣማኑኤል ኣስራት መተዓቢቲ ኢና ጋዜጠኛ። ናብ ስዙኡ ጀርመን ኢዶም ሂቦም ኣለዉ መማህርቲ ናይ ዶክተር ገብረ እውን ፈልጦ ጸሓፋይ ናይ ዘመን። ክድውል ከለኹ እናተቐንዘኹ እየ ድውል ናብ ኣዲኡ ንኣብነት ኣብ ጀርመን ኣሎ። ዋይ ዝወደይሲ በቃ ጨርቀይ ክድርቢ ማለትሲ እዚ ክቐብፅሲ ዋላ ሞይቱ እንተዝብሉንስ ምፈተኹ ትብለኒ። ካብ መን ዶ በልፅ እዩ? ወደይ ስጋዕ ኣብ ከምኡ እያ በፂሓት ኣዲኡ ነው። ሕጂ ሓደ እሱርሲ ከምዚ ምሻለካ ብውዕዩ ከሎ ስለምንታይ ክስቶ እሰር ኢልካ ክትወፅእ ትኽእል ኢኻ። ሽዑ ነዚኣ ንዓቢ ክትምስርት ትኽእል እያ። ንኣብነት ኣብ ናይ ቱኒስ ነብሱ እኳ ይቃፂሉ እቲ ናብራ ዝፀገሞ መንእሰይ ከዓ ለውጢ ምፅኡ ኣብ ቱኒስ ተሪኢኻዮ። ሕጂ ሓደ ጉዳይ ግን እንዳተረስዐ ክኸይድ ከሎ እቲ ስቃይ ነቶም ፋሚሊ እምበር ነቲ ህዝቢ ኣይኮነን። ብከምኡ መጠን ክንርድኦ ክንክእል ኣለና ማለት እዩ። ሕጂ ግን እንታይ እዩ? ከምዚ ዓንተ ወይ ዝበልክዎ ከዓ እቲ 100 ካብ 100 እቲ ኤርትራዊ መንእሰይ ዘይኮነስ ስጋዕ 60 ዓመት ዓጢቑ እዩ ዘሎ። ብረት ዝዓጠቐ ህዝቢ ከመይ ጌርካ ብረትሲ ናብ ለውጢ ናብ ዲሞክራሲ በደል ከም ዘለዎ ውፅዕ ምዃኑ ተርእዮ እዩ። እዚኣ እያ ሕጂ እታ ካምፔን ከመይ ንገባ ፀጊማትና ዘላ። ነብሱ ንሕና እኮ ኣብ ኣገልግሎት ከለና እንታይ መስለና ነይሩ? ኩላተ ኣብቶም ምሳይ ነበሩ። በቃ መጀመርያ በቃ እዞም ጸዓዱ ዓቃብ ሰላም ተመፅኦም ገዲፎም ክኸይድ እኮ ኢና ንብል ነርና ኩላትና። ለውጢ ሳይበልናን እኮ እንታይ እዩ እቲ ሃገራዊ ኣገልግሎት ዝብል ኣብ ርእስና ስለ ዝኣተወ መወዳእታ ኣለዎ ኢልና ሓሲብና። ተፋኒና ስድራና ክንሕግዝ ንደሊ እናተቐጥቀጥና እኮ ኢና። ኦቶ ንእሰር ገለ ንእሰር ገለ ዝተንኮሉ ኣለዉ። ብረት ዓጢቑ ሲ ብበትሪ ገይሩ ቆሽምድ እናበለካስ ኣምፃ ኣቢልካስ ክትቆትሎ ትኽእል ነርካ ኢኻ ነቲ ዝቕጥቅጠካ ዘሎ ሰብ። ከምኡ ግን ኣይገበርናን። እንታይ ኢና ንብል? ፉል ስቶፕ ኣላ እታ እዛ ሃገራዊ ኣገልግሎት እሞ ገዛይ ክምለስ እየ። ጸዓዱ ምስ መጻ ገዛይ ክምለስ እየ። ዓቃብ ሰላም ሽዑ ዶብ ምስ ሓጸጸት መጺኦም ጸዓዱ ገዛይ ክንምለስ ኢና ከዓ ኢልና። ሕጂ እታ ዝብላ ነበረ ዓንተ ወይ መእድ ፓብሊክ ዲስኦቢዲየንስ ኣብ ሰራዊት ከመይ ተተኣትዋ? እሳ ኸዓ ኣብቶም ማእኸሎት ሓለፍቲ ብፍላይ ምናል ምሻለካ ጥቕሚ ዶ ይብሎም? እቶም ጀነራላት ኩሎም ጥቕሚ ኣለዎም። ኣብቶም ጥቕሚ ዶ ይብሎም ኣካላት ከመይ ተብፅሓ? እዚኣ ከም ቃልሲ ስትራቴጂ ትውሰድ ትኽእል እያ። ምክንያቱ ሰብ በዲሉ መሪዎ እዩ ዘሎ ኩሉ። Thank you. Okay. Thank you. Thank you ሞጎስ። መሬት ሓፍ ኣቢልካ ኣለኻ ኢድካ። እዋ፣ ኣብኣ ኣነ መብራት ኣብኣ ከለኻ፣ እዋ። ኣነ ቀንዲ እዚኣ ዘለዓልክዋ ስለምንታይ? ካልእ ኩሉ መመኽነይታ የምፃል። ኩሉ መመኽነይታታት ኣለዎ። ዶብ ዘይተሓንፀፀ ወያነ ኣላ በሃል። ናይ ኢኮኖሚ ኣበይ ዲና ነርና? ኣብ ሳንክሽን እኳ ኢና ነርና እንዳበልካ ኣሎ። ግን እሱራት ይፈትሑ፣ ንምንታይ ተኣሲሮም ኣብ ፍርዲ ክቐርቡ ንዝብል እቶም ዝተኣስሩ ተኣሲሮም እዮም ዘለዉ። ንዓይ ሓወይ ምዕባይ ተኣሲሩ ኣሎ፣ ዘመደይ ተኣሲሩ ኣሎ፣ ኩሎም። ሕጂ እንድሕር ኣነ ዘይሓተትኩሎም ዋላ ነቲ ካልእ ፐርሰንታይል እንድሕር ርኢናዮ ሰቡ ዘይተኣስረ የለን። እዚኣ መመኽነይታ ኣነ ብዙሕ ግዜ ርእዮም መመኽነይታ የብላን። ሰሪቑ እዩ ገለ እንዳበሉ ክቃወሙ እዮም ዝሓስቡ። ዋላ እንተሰረቐ ኣብ ፍርዲ ክቐርብ ኣሎ። እሱራት ይፈትሑ፣ እሱራት ይፈትሑ እንዳበልካ እንተ ደኣ እዚኣ ፀማም ሓደ ደርፊ ጌርካ ኩሉ ግዜ እዚኣ ቀፂልካያ ናይ ሓባር ረቋሕ ኮይና ትስምዓኒ፣ መልሲ ከዓ የብሉ። መመኽነይታ እኳ እዩ ሽግር ኮይኑ ዘሎ። እዚኣ ኣበሃህላይ እምበር ካልእ ፅቡቅ ኣለካ። ኩሉ እቲ ዘሎ ሽግራት ተዘራረበ እዩ። ኦኬ፣ ታንክ ዩ። ታንክ ዩ ኣልኣሚን። መሪድ፣ ደሓር ተስፋይ፣ ደሓር ባሻይ። ኦኬ። ሕራይ መብራት ሓብተይ፣ ኣነ ስኒ ዶክተር ሞጎስ ክዛረብ ከሎ ክሓስብ እንድየ ፀኒሐ። እንታይ ኮን ይኸውን? እንታይ እዩ ዝብል ደውታ ተፈጢሩ ኣሎ። እዚ ደውታ ከዓ ነተን ሰለስተ መዲብዎም ዘሎ ነቲ ናይ ቃልሲ ሓይልታት ዲና ክንብሎ ደላይ ፍትሒ ኣብ ሰለስተ መቒልዎ ኣሎ። ስለዚ ደውታ ኣሎ። ነዚ ደውታ እዚ ስኒ ከመይ ጌርና ክንፈትሖ ኣለና ዝብል ክስታይ እዩ። ኣነ ኣይድያ ኣለኒ። ነዚ ደውታ እዚ ክንሰብሮ ድሕር ኮይንና ሓደ መረድ ሓወይ፣ መረዶም፣ መብራህቲ፣ ሶሪ ተደይ ቆሪፀካ። ምናልባት እታ ናይ ርእይቶ እንተ ደኣ ሓሊፍና ናብታ ርእይቶ ውሰድና እሞ እወ፣ እወ። ሕቶ ተኮይና ግን ነዚ ካልኦት ድሓቱ ከይህልው ነተን ሕቶታት ክንኣልያ ኣለና። ሕራይ፣ ሽግር የለን። ኣብ ርእይቶ ገጥና ክንከይድ ኣብታ ናይ ርእይቶ ተምፅኣ መሬት። ኣምፅዮ፣ ኣብታ ርእይቶ ሃብዮ። እተን ሕቶታት ከዓ ኣይደነው ሊሚት ተጌርክየን ፅቡቅ ነይሩ። ድሕሪ ብቐጥታ ምክንያቱ ርእይቶታት ክንገብረን ኢና፣ ዘሎ ያ፣ ናብ ርእይቶ ክንከይድ ማለት እዩ። ታንክ ዩ፣ ታንክ ዩ። ኦኬ፣ ተስፋይ፣ ሕቶ ድዩ ናትካ? ተስፋይ? እወ፣ እወ። ኦኬ፣ ጎ ኣሄድ። መጀመርያ ሰላም ንኩልኩም፣ ሰላም ዶክተር ሞጎስ። ደንጉየ ኣትየ፣ ናይ ብሓቂ እንዳደለኽዎ መቸም ቴሌፎን ሒዙኒ ውዒሉ፣ ዘይሰዱ ሓንሳብ ሓንሳብ። ወላ ዝኾነ ነገር እዩ። ኣብ ምቁር ነገር ኣብ ቆይቋ እኳ ይሰልጠና ነይሩ። ቆይቋ ዘሎ ዕድል ትረክብ ኣብ ትምህርቲ ዘለዎ። ክሓልፈካ ከሎ ተሓሪቕካ። ናይ ብሓቂ ክሳብ ኮይኑ ኣብ መወዳእታ እየ መፅየ። ብዝኾነ ግን መለዓዓሊ ሲ ነዚ ህዝብስ ኣብ ሓደ ከምፅኦ ዝኽእል መለዓዓሊ ሲ ክግበር ኣለዎ ዝብል ይጥቀስ ኣሎ እሞ፣ ካብዚ ናይ 2018 ዓመተ ምህረት ኣብይን ኢሳያስን ኣብ ዝገበሮ ርክባት ኣብ ማእከል ኣስመራ ተደምረናል ዝብል ጭርሖ እንዳርኣየ ኣዲስ ኣበባ ከይዱ ኢሳያስ ከዓ እስኻ ከመራሒና መራሕ ሃገር ኮይኑ ካብዚ ንላዕሊ መለዓሊ የለን። ንግደፎ ናይ ውልቀ ሰባት ሃገር ምልእቲ ኣረኪቡ ዘይተላዕለ ህዝብስ ብምንታይ ክንለዓል ንፅበይ? ካብዚ ዝበርትዐ ነገርሲ መለዓሊ ክኸውንሲ ዝኽእል ኣሎ። እዚኣ ንማንም ኤርትራዊ ደጋፊ ትኹን ተቃዋሚ፣ ደጋፊ ይኹን ተቃዋሚ ኤርትራውነት፣ ኤርትራ ኤርትራ እያ ብምልእታ። ናይ ዶብ ይፅንሓልና ኣገዳሲ ይኮነን ኢሉ እሞ፣ ነዚ ሰሚዑ ዘይተላዕለ ኤርትራዊ ብሕጂ ክለዓል ሲ እንታይ ክግበረሉ ትፅበ? ኣነ ካብኡ ንላዕሊ ኣሎ የለን ዝብል እምነት እዩ ዘለኒ። እቲ በለፅ ኣብ በለፅ ጥራሕ ኣትዩ ዋላ ንኢትዮጵያ ትእቶ ዝብል ከማን ዝሓዘ ኮይኑ ይስምዓኒ እሞ፣ ካብዚ ንላዕሊስ ክህሉ ይኽእል ድዩ ዝብል፣ እስኪ ነዚኣ ከመይ ገይረ እያ እዚኣ ተኸፍላ ዘሎ እሞ፣ ካብኡ ንላዕሊስ መለዓሊስ እኹል ነይሩ እዩ፣ ክለዓል ግን ኣይደለየን እዚ ህዝቢ። እሞ ካልእ ከምዚ ክርከብ ይከኣል ድዩ ጥራሕ እዚኣ ደልየ። ወዲ ኢሳያስ ዋላ እዚኣ ድዒ ካብዚ ንላዕሊ እቲ ሕውስውስ ኢልኒ ግን ያ፣ ያ፣ ያ። ኖ፣ ኖ፣ ንፅርቲ እያ እታ ነፂራ ትኸውን ትኽእል ይብል ማለትሲ ንደጋፍን ተቃዋምን ዘይፈሊ እዩ ኢሳያስ ሰሪሑ። ዶብና ዝበሃል ዝነበረ እየ ክብል ደልየ እሞ፣ ነዚኣ ዘይጠመትና ኤርትራውያን ኩልናስ እንታይ ኢና ክንፅበ ንኽእል ዝብል ከም ሕቶ ገይረ ዘቕረበሉ እዚኣ ቀኒለ። ኦኬ፣ ኦኬ። ኦኬ፣ ባሻይ፣ ሕቶኻ ተመሳሳሊ ድዩ ዋላ ፍሉይ እዩ ካብኡ? ዋላ ርእይቶ ኢኻ ክትህብ? ሕውስዋስ እዩ ናተይ። ርእይቶ ኣለዎ፣ ደሓር ከዓ ሕቶ ብሕቶ የጠቓልል ማለት እዩ። ኣብተን ሕቶታት ነድብ ኣያባሻይ እተን ሕቶታት ምእንትን 10 ግዜ ከነመላለስ ምስቲ ዝሃበትና ግዜ ክኸይድ እየ ትብል ነይራ። ንሱስ ክንውድእ ኢና ሰዓት ክንቅዮ ንኽእል ኢና እንተ ደኣ ተሰማሚዕና። ያባሻይ ንመርዕድ እውን ስለ ዝቆረፅክዎ ሕጂ ርእይቶን ሕቶን ብሓንሳእ ደሚርና ንግበረን እንተልና ኣነ ከማ መመረፅኩ። I have no problem። ስለዚ ከምኣ እንተኮይና ንመርዕድ እዩ ክቅድም። ሓደ ግዜ ትካረጅ ማለት እዩ። እወ ፀገም የለን። ስለዚ ንመርዕድ ክመፅእ እዩ፣ ድሕሪኡ ኢኻ ክትመፅእ ማለት እዩ። ሓንቲ ወይ ክሳብ ገይረዮ ከይከውን ዓሚፀዮ ከይከውን። ፅቡቅ ኣለኻ ሞጎስ። ኦኬ፣ ብድሕሪ ዳዊት ኣለኻ፣ ድሓር ዓንደ ብርሃን። ኦኬ፣ ካብኡ I think ወድ ክኣኽለልና እዩ፣ ሰዓት ኣቢሉ ኣለና ማለት እዩ። ኦኬ፣ ኢድ ሓፍ እንዳበለ ኣብ ዝኸይድ ሰብ ግን እቲ ግዜ ንሓደ ሰብ ዝወሃቦ እውን እንዳወሰናዮ ክንከይድ ኢና ምእንቲ እቲ ኩሉ ኣልዒሉ ዘሎ ታሽሙ ክኸውን። Go ahead መሬድ። መብራት ሓብተይ፣ ኣነ ሓንሳብ ስለ ተዛረብኩ ባሻይ ስለ ዘይተዛረበ ንዑ ሃብዮ እቲ ዕድል መጀመርታ። የቐንየለይ። Okay, that's fine። ባሻይ ናባኻ። Okay, thank you መሬድ፣ thank you ገዛ ከዓ thank you በቲ ዝገበርኩሞ ምድላዋትን ኩሉ ኣገባብ ኣካይዳ የመስግነኩም። ኣነ ክብሎ ዝደሊ of course ዶክተር ሞገስ ዘቕረብካዮ ስሩዕ ኣገባብ ኣቀራርባ ብጣዕሚ ኣገዳስን መሃርን እዩ። ክትመሃር ጥራይ እዩ ዘለካ፣ ዋላ ሓንቲ ኩሉ ነገር ክትብል ከዓ ኣይትኽእልን ኢኻ። ምክንያቱ ሽሕን ሚእትን ካልእ ሓሳባት እውን ክህሉ ይኽእል እዩ። እቲ ንስኻ ዝቐረብካዮ ግን ከመይ እዩ ነይሩ ጥራይ ኢና ክንመዝን ንኽእል ማለት እዩ። ንዕኡ ድማ ኣነ ኣፕሪሺየት ይገብር ማለት እዩ። ካልእ እንታይ እዩ፣ ኣነ ፅሙቕ ኣቢለ ክዛረብ ከለኹ ሓደ ንሕና ኣብ ናትካ እውን ኣቕሪብካዮ ኢኻ፣ ኣብ ዲናያል ንነብር ሰባት ኢና። ኣድሚታንስ ዝበሃል ነገር የለን። እንታይ ጌርና ትማሊ ፈፂምና ዳርጋ ኦቨር 90 ፐርሰንት ሲ ግሂስናዮ ኢና ንኸይድ። ዋላ እዞም ኣብዚኣ ዘለና ሕጂ 17 ሰባት ዲና ገለ ኣለና። ነናይ ትማሊ ዝነበረ ታሪክና ክንዛረብ ከለና ኣነ ሰሚዐ ኣይፈልጥን ብትኽክል ከቕርብ ዝኽእል እንተልዩ እውን ብሒደት ደረጃ ጥራይ ክኸውን ዝኽእል ማለት እዩ። ብጣዕሚ ውሑድ ብዘይዕግብ ፓሲንግ ማርክ ዘይከውን ማለት እዩ። እዚ ሽግር እዚ ኣለና። ኣድሚት ኣይንገብር ኢና ኣብ ታሪክና ተገብረ ቁርቁሳት ብምሉእ። ካልእ ንሕና ኤርትራውያን ከም ፍሉይ ዝኾነ ኣካል ጌርና ነቕርባ ማለት እዩ። ብትምክሕቲ ዝተላዕጠጥና ሰባት ኢና። ዋላ ኣብ ዓበይትና ከማን ኣብ ምሁራትና ኣብ ዓበይትና እዚ ሽግር እዚ ኣሎ ክሳብ ሕጂ። እንድሕር ትምክሕቲ ድዩ ድማ እቲ ክመፅእ ዝኽእል መተካእታ ኣስጋኢ እዩ። ከምቲ ክትጠቕስዎ ዝፀናሕኩም እንታይ ዓይነት ስርዓት እዩ ክኽተል ድሕሪ ሕጂ ኸ ዘተኣማምን ናይ ዲሞክራሲያዊ ስርዓት ናይ ምትካል ዘተኣማምን ሓሳባት የብልናን ማለት እዩ። እዚ ሕጂ ዘለናዮ ነቲ ፅባሕ ንኾኖ ክሕብረና ይኽእል እዩ ማለት እዩ። ስለዚ እዚ ኩነታትና ኣስጋኢ እዩ ክብል እደፍር። ካልእ ብኮራፕሽን ኣብ ሽግር ዝኣተና ኢና ዝህልው ኩነታትና፣ ፖለቲካል ይኹን ኢኮኖሚክ ይኹን ዋላ ሶሻል ብምሉኡ ነናይ ዝምባሌና ጥራሕ ኢና ላዕልን ታሕትን ንብል ማለት እዩ። ክሳብ ሰብ ምሻጥ ዝበፅሐ ደንበ ተቃውሞ እዩ። ሰብ ደቂ ሃገሩ ደቂ ዓዱ ኣሕዋቱ ዝሸይጥ ኣካላት መዓት እዮም ዘለውና። ከም ሲስተም ዝተኣታተወ እዩ። እዚ ከነስተባህለሉ ይግባኣና ማለት እዚ እቲ ወድዓዊ ኩነታት ዘለናዮ ማለት እዩ። ካልእ ኣብ መንጎ ኢንዲፐንደንስኒ ኣብ መንጎ ኢንተርዲፐንደንስኒ ዘሎ ፍልልይ ሬክቲፋይ ንገብር ሰባት ኣይኮንናን። እዚ ሽግር እዚ ኣለና። እንተሊና ሬክቲፋይ ንገብር ውሑዳት እዮም ዘለውና ማለት እዩ። ብዋሕዲ ድማ ንብዙሕነት ከተሸንፎ ኣይትኽእልን ኢኻ። እቲ ዝበዝሕ ኣካልና ምርኩሰኛነት ኣብ ምርኩሰኛነት ዝተፀግዐ እዩ እምበሪ ኣብ ባዕለይ ክገብሮ ኣለኒ ዝብል ኣብ ህዝበይ ከተሓባብር ኣለኒ ዝብል ዝተፀግዐ ኣይኮነን። ኣብ ልዕሊኡ እንታይ ኣሎ? ንሕና ከምዚ ሕጂ ለኣሜን ድዩ መን እዩ ቀሪቡ ዝነበረ ዝሓቶ ዝነበረ እሱረትና ክፍትሑ ኣለዎም ክንብል ኣለና ይብል። ኣብ ታሪክና እንድሕር ተወኪስና እሱራትና ባዕልና ኢና ፈቲሕናዮም እምበር ፍትሓልና ኢልናዮ ነቲ ዝኣሰረ ኣካል ኣይኮነን ፈቲሕዎ። ስለዚ ንሕና ባዕልና ተበግሶ ናትና ክህልወና ኣለዎ ንእሱራትና ክንፈትሕ ማለት እዩ። ስለምንታይ ባዕልና ዘይነፍትሖም? እሱ እዩ እቲ ኣገባብ ቃልሲ እንተ ኣብ ቃልሲ ኣለና ማለት እዩ። እዚ ሕቶ እዚ ክቕየር ኣለዎ። ካልእ እንታይ እቲ ፎከስ ናትና ማለት ናትና ጠመተ ኣበይ ኣሎ? ኣብ ፋሕ ብትን ዝበለ ፀመተ እዩ ዘሎ። እዚ ትርእይዎ ዘለኹም ክደግሞ ኣይደልን። ገሊኡ ንዓዲ ይጥምት፣ ገሊኡ ናብ ዲክቴተር ይጥምት፣ ገሊኡ ባዕለይ ክገብሮ ይብል፣ ገሊኡ ካልኦት ክገብሩለይ ይብል፣ ገሊኡ ናብ ግዳማውያን ሓይልታት ዓበይቲ መንግስታት ክገብሩለይ ይብል። All those things እዞም ኩሎም እዚኣቶም ኣብ ፋሕ ዝበለ ኩነታት ንርከብ ኣለና ማለት እዩ። ነዚ ሪዞልቭ ክንገብሮ ፈተነ ንወስድ ኣለና ዶ የለናን እንድሕር ኢልና የለና፣ ኣብ ነናይ ገዛ ርእስና ኢና ዘለና ማለት እዩ። Which means እቲ ናትና ኣዘረጋግሓ ብባያስ ልቡ ዝጠፍኦ ብዝምባሌታት ማለት እዩ። ነናትና ዝምባሌ ገሌና ሃገራዊ ትሕዝቶና ገዲፍናስ ወለዳዊ ትሕዝቶና ዘገድሰና ሰባት ኢና። ኣብ ከምዚ ሽግር ተጠላቒና ንርከብ ኣለና ማለት እዩ። ኣሕዋት ኢና እንታይ ዶ በይዶስ ብደም ዶ ብገለ ዶ እንዳልና ነቲ ሃገራዊ ኮንሰፕት ሃሲናዮ ንኸይድ ሰባት ኢና። እዚ ሽግር እዚ ኣሎ። እዚ ሽግር እዚ ኣብዞም ኣብዚ ዘለና ከይተረፈ እውን ኣሎ። ኣብዞም 17 ዝምባሌታት ከም ዝኣመሰለ ዝምባሌታት ማለት እዩ። ካልእ እንታይ እዩ ንሕና ዘለና ሽግራት እዝን ወዲ ከምዚ ዝኣመሰለ ኮይኑ ከይነውሕ እታ ሕቶ ከቕርባ ዝደሊ ሕጂ እቶም ኣብ ዝለዓለ ኤቸሎን ዝርከቡ ኣካላትና ማለት ሲ ብዕድሚኦም ይኹን ብትምህርቶም ይኹን ብተመክሮኦም ይኹን ኣብ ዝለዓለ ኤቸሎን ዝርከቡ ኣካላትና ሲ ከም ካባኻ ጀሚርካ ሞጎስ ዋላ ዕድሜኻ ንእሽቶ ይኹን ከማኻ ዝኣመሰሉ ስታንዳርድ ናይ ኤጁኬሽን ዘለዎም ጭንቀት ናይ ዓድና ድማ ዘርከብሉ ከምዚ ክዝርዝሮ ዝፀናሕካ ማለት እዩ። ክትራኸቡ ክኢልኩም ዶ? ንህለ ዶክተር ገብረ ሕጂ ዝንህለ ናቱ ተመክሮ ኣለዎ፣ ንስኻ ኣለኻ፣ ካልኦት እውን ክህልዉ ይኽእሉ ኾኑ። እዚኦም ኩሎም ከምኡ ዝኣመሰልኩም ኣብ ሓደ ስታንዳርድ ኦፍ ናይ ኤዱኬሽን ሃየር ኤቸሎን ትርከቡ ኣካላት ሲ ውዒልና ሓዲርና እንተ ደኣ ለውጢ ከነምፅእ ኮይንና ብምሁራትን ምኩራትን ኢና ክንኣልያ ዘለና እታ ሃገር ማለት እዩ። ናይ ትራንስፎርም ንክንገብር ነብስና ሲ ተራኺብኩም ትፈልጡ ዶ ነዚ ሽግራትና ክትመዝኑ? ከመይ ትራንስፎርም ትገብርዋ? ነዚ ኩሉ ፕሮብለምስ ኣምፂእኹም ሲ ከመይ ጌርና ኢና ትራንስፎርም ንገብሮ ነብስና ሕጂ? ምክንያቱ ፅባሕ ንግሆ ሓደጋ ከጋጥመና ስለ ዝኽእል ኢልኩም ሲ ፈቲንኩም ትፈልጡ ዶ? እንታይ ማለት እየ? እዚ ኩሉ ዝበልካዮ ብዝተፈላለየ ኣገባብ ኣቀራርባ ኢልናዮ ኢና ኩላና። ንዓመታት ኢልና፣ ንዓመታት ሓደ ኣመራርሓ ክህልወና ነዊሕ ግዜ ላዕልን ታሕትን ኢልና ታሪኽና ብፅቡቅ ክንመዝን ነዊሕ ግዜ ናይ ነፍሲ ወከፍና ፕረዘንቴሽንኒ ፅሑፋትኒ ክፍተሽ ይከኣል እዩ ሳላ ዘበናዊ ግዜ። ስለዚ ኣብዛ መወዳእታስ ከምኡ ክትገብሩ ክኢልኩም ዶ? ኣብ ሽግር ምፅብፃብ ጥራይ ንርከብ ኣለና እሞ ናብ ትራንስፎርም ክንገብራ ንነብስና ናብ ተግባራዊ ዕዮሲ እዚ ደንበ ተቃውሞ ሓደ ሼፕ ክሕዝሲ ፈቲንኩም ዶ? ካባኻ ክጅምር። የቐንየለይ። Okay, thank you. ሞጎስ፣ ክንቅፅል ዶ? ካሊእ ርእይቶታት ድሓር ክጠቓለል? Yeah, I think so. ምክንያቱ ደሓን እተን ድሕሪቲ ርእይቶ ሲ እተን ሕቶ ቀለልቲ እንድየን። እወ፣ ስለዚ ናይ ደሓን ትቕፅል ሃብዮ እሞ ኣለኒ መልሲ ነያ ባሻያ። Okay, ዳዊት። ዳዊት፣ ተኣብየካ ኣላ፣ ኣሚት ግበራ። Can you hear me now? Yes. ኣላ። Yeah, ናተይ ርእይቶ እያ። Go ahead. ዓንደ ብርሃን ኣሎ ድሕረ ይመስለኒ። No, ዋላ ርእይቶ ኣቢልና እንዲና ሕጂ ርእይቶን ወዲኹም ዲኹም ሕቶታት? እወ፣ እወ። ምስ ርእይቶኻ ከዓ፣ ምስታ ሕቶኻ ከዓ ርእይቶ ተላታ ከዓ ኣነ ሕቶ የብለይን። Okay, okay. ደሓን እሞ ርእይቶኻ ሃብ ደሓን። ርእይቶ ኣብቲ ገለገለ ቀርብ ዝፀንሐ ሕቶታት እዩ። Thank you, ዶክተር ሞጎስ። Although I came a little late, እቲ ርእይቶ ክህበሉ ዝደሊ ነገር እንታይ እዩ? ሓደ ኣብቲ ጉዳይ ለውጢ ኣብ ሃገርና ከም ሴናሪዮስ ኢሉ ዘቕረቦ ነይሩ ዶክተር ሞጎስ። ሕጂ ብርግፅ እታ መወዳእታ ዶክተር ገብረ ዘቕረብካያ ሰናርዮ እንድሕር ኮይና፣ እንድሕር ዲክቴተርሺፕ ክቕፅል ኮይኑ ለውጢ የለን ማለት እዩ። ስለዚ we are not putting that ከም ናይ ለውጢ ሰናርዮ፣ ግን it's a possibility, yes. ምናልባት እቲ ኩነታት ክንሪኦ ከለና ሓደ ካብቲ ፖሲቢሊቲ ክቕፅል ይኽእል እዩ ይግደፍ one way or another። ብፍላይ ናይ ወዱ ንኢሳያስ ኣብ ስልጣን ምምፃእ፣ ዋላ እኳ እቲ ዊክነስ ናይቲ ሲስተም ከምዚ ሕጂ ዝኸዶ ዘሎ it's one man system, complicated፣ ማለት ሶፊስቲኬትድ ኦርጋናይዜሽን ዘለዎ ሲስተም ኣይኮነን። In the absence of ኢሳያስ things might not be the same። ግን ወዱ ክቕፅል ዶ? እወ፣ ብዙሓት ኣለዉ ደይቅበልዎ። እዚ ግን ኣብ ከባቢና ነገስታት ኣሎ፣ ናይ ነገስታት ስርዓት ኣሎ፣ ደቆም ትክእዎም ኣለዉ። ኖርዝ ኮሪያ ሳልሳይ ወለዶ በፂሖም ኣለዉ። Gaddafi was thinking like that, Saddam was thinking like that. So it's possibility deny ክንገብሮ ይንኽእልና፣ ግን that's not scenario ናይ ለውጢ። The dictatorship is continuing ማለት እዩ። ስታትስ ኮ ክቕፅል እዩ ማለት እዩ። ድምፂ ቁሩብ ሓፍ ኣብሎ ዳዊት፣ ኣንሰምዓካ ኣለና። ኦኬ፣ ሕራይ፣ ሕጂ ኸ? ሕጂ ፅቡቕ። All right, thank you. Thank you for telling me that. ኣብቲ ሰናርዮ ክንብል ከለና ኦፍ ኮርስ ኩሉ ግዜ ለውጢ በየና ይመፅእ ሲ ዝፈልጦ ሰብ የለን። ኣሳች ማሕበራዊ ለውጢ ብዘይተፀበኻዮ መገድታት ክመፅእ ይኽእል እዩ። ኣብ ሃገርና እውን እዚ ኣፕላይ ይገብር እዩ። እቲ ሰናርዮ ክንብል ከለና ግን ካብቲ ኩነታት ናይቲ ማሕበራዊ ሓይልታት ተበጊስና እንሪኦ ነገራት ክህልው ይኽእል እዩ። እዚ ማሕበራዊ ሓይልታት እዚ ከመይ ሪኣክት ይገብር ነቲ ዘሎ ኩነታት፣ ብኡ መሰረት ከዓ ናትና መደብ ነውፅእ ማለት እዩ። ኣይኮነን? ሕጂ ሓደ ካብቲ ሽግር ኩሉ ግዜ ሓበሬታ ዘይምህላው እዩ። ብዙሕ ንፈልጦ ነገር የለን ብዛዕባ ስርዓት እዚ። እቲ ንፈልጦ መብዛሕትኡ ብግዳም ግዳም ንሰምዖ እንተዘይኮይኑ። ሕጂ እዚ ስለ ዝኾነ ብልክዕ ኣብ ምንታይ ኩነታት ኣሎ ስርዓት እዚ ከነለልዮ ይሸግረና እዩ። ግን ካብ ተመክሮ እዚ ስርዓት እዚ ኣብ ዋህዮታት ተመርኪሱ ዝኸይድ ስርዓት እዩ። እታ ቀንዲ ሓይሉ ከዓ እሳ እያ፣ whether we like it or not። ሕጂ ብመሰረት እቲ ዘሎ ኩነታት ኣልኣሚን ይጠቅስ ነይሩ። ስለምንታይ ናይ እሱራት ኢሹ ልዒልና ደይንዋግኦ ነዚ ስርዓት እዚ? ኣብ ስኒትና እውን ሓንቲ ትኸኽ ዘብለትና ርእይቶ ኣላ። ስለምንታይ ኮንስቲቱሽን ከም ሜይን ኢሹ ዘይንገብራ ትብል። ሕጂ ኣብ ቃልሲ ህዝቢ ክርድኦ ዝኽእል ዝቐለለ ኣጀንዳታት እንዳልዓልካ ከዓ ንህዝቢ ተለዓዕሎ። No question about that። እዚ ኢኮኖሚ ክኸውን ይኽእል፣ ካልእ ናይ መሰላት ሕቶ ክኸውን ይኽእል። እቲ ፀገም ኣብ ኤርትራ ግን እንታይ እዩ? ሓደ እዚ ስርዓት እዚ ኩሉ ዓይነት ገበናት ፈፂሙ እዩ። ደይተፈፀመ ገበን የለን ኣብ ኤርትራ። ሕጂ ንኣብነት ኮንስቲቱሽን ኣልዒልካ ክትከሶሲ ብዙሕ ትርጉም ዘለዎ ኣይኮነን። ኣነ ካብኡ ዝዓቢ ገበናት ፈፂሙ ስለ ዘሎ ኮንስቲቱሽን ኣብ ግብሪ ዘይተርጎምካ ኢልካ ከተልዕል ፀገም እዩ። ግን እንድሕር ምስ ህዝብና ሪዞኔት ዝገብር፣ ህዝብና ክርድኦን ክቕበሎን ክዋስኣሉን ዝኽእል ኢሹስ ከነልዕል ክኢልና ግን it is doable። ኣይኮነን? እቲ ለውጢ ብዓቢኡ ከይረሳዕና። ኣይኮነን? እዚ ስርዓት እዚ ሪፎርምድ ዝኸውን ስርዓት ኣይኮነን፣ ከልግስ ኣለዎ። ክሳብ ኣብዚ ረጊፅና ዝኸድና ኩሉ ኢሹስ ክለዓል ፅቡቕ እዩ። ንኣብነት ናይ እሱራት ኩሉ ሰብ ፈልጦ፣ ኩሉ ሰብ ክዛረበሉ ዝፀንሐ ምዃኑ ኣንደርስታንዳብል። ግን ንኣብነት ዶኪመንታሪ ክግበር እንድሕር ክኢሉ ኩሉ እቲ ኣብ ቤት ማእሰርቲ ናይ ኤርትራ ዝካየድ ነገራት I believe ክሳ ክህልዎ ይኽእል እዩ። ማለት ህዝቢ ክትንከፍ ይኽእል እዩ፣ ክለዓዓል ይኽእል እዩ። ኣይኮነን? ግን እታ ካልእ ፀገምና ምስኡ ተተሓሒዛ ትመፅእ እንታይ እያ? ንሲቪክ ሙቭመንት ስፔስ ኣይህብን እዩ ስርዓት እዚ። ንኣብነት ኣብ ሱዳን ምልዓዓል ተራእዩ ዶ? እወ ተራእዩ። ኣብ ቱኒዝያ ምልዓዓል ተራእዩ? እወ ተራእዩ። ሕጂ ኣብ ኤርትራ is this a possible scenario እንድሕር ኢልና፣ እቲ ሲቪክ ሙቭመንት ቀቲልዎ እዩ ቶታሊ። ንኣብነት እቲ ኣብዚ ኣብ ምልዓዓል ናይ ህዝቢ ክሰርሕ ዝኽእል ምሁር ኣካል ሊትራሊ ኣጥፊእዎ እዩ። ንኣብነት ስለምንታይ ኣስመራ ካብ ህልውና ናይ ኣስመራ ዩኒቨርሲቲ ኮኒንዋ? ንምንታይ ኣብ ውሽጢ ኣስመራ እንድሕር ምሁራት ክህልዉ ኮይኖም፣ ዩኒቨርሲቲ እንድሕር ክህልው ኮይኑ፣ we know the situation will be a little different። ኩለን ኮሌጃት ዳርጋ ብዋህዮታት እንዳተሓለዋ ዝኸዳ እየን፣ ዋላ እተን ወፃኢ ካብ ኣስመራ ዘለዋ ኮሌጃት። ሕጂ እንታይ እዩ ዝገብር ዘሎ? ከምኡ ክገብር ከሎ ኤኒ ሙቭመንት ብግስ ከይበለት ምቑፃያ እዩ። ግን በዚ ተስፋ ክንቆርፅ ኣለና ዶ? የብልናን በሃላይ እየ። ግን ኣገባብ ኣቃልስና should be more mature and more sophisticated። ኣብ መብዛሕትኡ ግዜ ኣብ ከምዚ ዓይነት ኩነታት እቲ ቃልሲ ናብ ኣንደርግራውንድ ክኸይድ፣ ካብ ኢጎን ገለመለን ርሒቕካ፣ ርእስኻ ድኒንካ፣ ተሓቢእካ፣ ነቲ ስርዓት እንዳመሰልካ ክሳብ ኣብ ናይ ስቴልሜት ኩነታት ትበፅሕ ምቕፃል እዩ። ሕጂ እዚ ክገብር ዝኽእል ዓቕምታት ኣሎ ዶ ኣብ ውሽጢ? ካባኻትኩም ንላዕሊ ብዙሕ ዝፈልጦ ነገር የብለይን፣ ግን ኣብ ከምዚ ዓይነት ኩነታት that's the only thing you can do። ኣንደርግራውንድ ኸድካ ነብስኻ ምውዳብ እዩ። እንድሕር ውደባ ደይሃልዩ ካልእ possibilities could be ruled out። ጭቆና የስ ሓደ ሓደ ግዜ የለዓዕሎ እዩ ንህዝቢ፣ ግን most of the time ሸብሮ ገለገለ ዓይነት ረብሻታት ናብዚታት ክኸይድ ይኽእል እዩ። ካብኡ ሓሊፉ ግን ለውጢ ከምፅእ ዝኽእል ምንቅስቃስ ከተካይድ it's a little difficult። ኣነ ኣብ ዘለናዮ ኩነታት ዝያዳ ዋጋ ዝህቦ ሴናርዮ እንድሕር ሃልዩ it's from ካብ ደገ ንውሽጢ ምእታው እዩ። ዋላ ወታደራዊ ሓይሊ ተጠቒምካ we don't have, this doesn't have to be ናብ ሙሉእ ሲቪል ዎር ክንኣቱ፣ ግን ፖለቲካዊ ስራሓትና ክነካይድ፣ ነብስና ክንከላኸል፣ ናብዚታት ገጽና ዘይንኸደሉ ምኽንያት የለን በሃላይ እየ። ኣዘርዋይስ ከምቲ ኣቐዲመ ዝጠቐስክዎ ለውጢ ብኤናይ መገዲ ይመጽእ ስለ ዘይንፈልጥ፣ ንኩሉ ነገር ኣብ ግምት ኣእቲና፣ ኩሉ እቲ ዝተጠቕሰ ሴናሪዮስ ፖሲቢሊቲ፣ እቲ ኣርሚ ከማን ዓቢ ፖሲቢሊቲ እዩ በሃላይ እየ ኣነ። ቅድሚ ሕጂ ርኢና ኢና፣ ተንቀሳቒሶም እዮም። ብሕጂ እውን ክመጽእ እዩ ዝብል እምነት ኣለኒ። ግን ኣብ ምንታይ ይውድእ it's questionable። I agree ምስ ዶክተር መጎስ። ስለዚ እዚ ብዛዕባ እቲ ሴናሪዮስ እዩ። ካልእ መርዕድ ዘለዓላ ሕቶ ነይራ ብዛዕባ ጉዳይ ሰላም ምፍጣር፣ ብፍላይ ሰላም ምስ ከባቢና፣ ሰላም ኣብ ውሽጥና። ሕጂ እቲኣ ሰላም ኣብ ከባቢና ክትለዓል ከላ ኦፍ ኮርስ እቲ ናይ ቀረባ ተመክሮ ብፍላይ ምስ ተጋሩ ወይ ከዓ ህዝባዊ ወያኔ ሓርነት ትግራይ ዝለዓል ነገር ኣሎ። ካልኣይ እንድሕር ጎረባብትና ሰላም ክገብሩ ቅሩባት ደይኮይኖም ከ እንታይ ንገብር? ዋላ እቲ ደለናዮ እቲ ሰላም። ኣነ ሕጂ ብርእይቶይ ሓደ ሰላም ከም ስትራተጂ ኢና ክንወስዶ ዘለና። ኣነ ህዝብና ሰላም ተዘይረኺቡ ንቕድሚት ክስጉም ኣይኽእልን እዩ። ሕጂ ሰላም ምስ ጎረባብትና፣ ሰላም ኣብ ውሽጥና ምፍጣር is very very important። ኣነ እንድሕር ለውጢ መፂኡ ክበሃል ኮይኑ እውን ሓደ ካብቲ ቀዳማይ ጉዳይ ክማላእ ዘለዎ ሰላም ምፍጣር እዩ። ሕጂ እዚኣ ዋላ ምስ ሓደ ሰብ ክዕልል ከለኹ ኣባል ይግደፍ እዩ፣ ከባቢና ሲ ከምኡ ኢሉ እየ ክነብር ኢሉ ተኻቲዕኒ። ኩሉ ግዜ ክዋጋእ እየ ክነብር። ስለዚ ካብ ውግእ ክንወፅእ ኣይንኽእልና፣ ጥራሕ ነብስና ኣሐይልና እንዳተራፀምና ምንባር እዩ። ሕጂ እዚ ኣረዳድኣ እዚ እንድሕር ኣልዩና ሓደገኛ እዩ፣ ንህዝብና ከዓ ካብ ዘለዎ ሽግር ከውፅኦ ኣይክእልን እዩ። ሕጂ ንሕና እንታይ ኢና ክንገብር ዘለና? ኣነ ንሕና ኣብቲ ተፈጢሩልና ዘሎ ናይ ሓይልታት ዝምድና ኣብኡ ክንስኳዕ ጥራሕ ኣይኮናን ክንፍትን ዘለና። ብቐዳምነት ምልጋስ ካብዚ ስትራቴጂ ናይ ኢሳያስ እንዳተዋጋእካ እንዳተራፀምካ ምንባር ካብኡ ክንወፅእ ኣለና። ካልኣይ it doesn't have to be ምስቲ ሕጂ already established ዘሎ ሓይልታት ጥራሕ ብምዝማድ ክንፈትሖ እቲ ሽግር። ስለምንታይ ንሕና ሰላም ዝደልዩ ሓይልታት ኣብ ትግራይ ድዮም ኣብ ኢትዮጵያ ዘለዉ ዶ ንፍትሽ? Why not? ሕጂ ጥራሕ ኣብቲ ዘሎ ፊት ክንገብር ምፍታን ዘይኮነ we have to look beyond that ከማን። ኣነ ግን ኣብቲ ናይ ትግራይ ኢሹ ብፍላይ ብዙሕ ሚስኣንደርስታንዲንግ ዘሎ ኮይኑ እዩ ዝስምዓኒ። ኣነ ንኣብነት ዋላ ምስ ህዝባዊ ወያኔ ሓርነት ትግራይ ናይ ምዝማድ ጉዳይ ክለዓል እንድሕር ኮይኑ እወ እቲ ኣብ መንጎ ይግደፍን ወያኔን ዘሎ ምውጣጥ ብምስዓር ናይ ሓዲኦም ይኹዳእ። As long as both of them exist ሰላም ክህቡ ይኮኑ ንሰብ። ንምንታይ እቲ ዘባእሶም ዘሎ ናይ መን ዶሚኔት ገበረ እዩ። እዚ ከዓ ብማእከላዊ ስምምዕ ወይ ከዓ ብምርድዳእ ዝፍታሕ ነገር ኣይኮነ። ሓዲኦም ዶሚኔት ገብር እንድሕር ሃልይዎ ሓዲኦም ክሰዓር ኣለዎ። ኣነ ሕጂ እዚኣ ንዓና ኣብ ኣግሊ ዝኾነ ምርጫታት እየ ተእትወና። ሓደ ውግእ እዩ which we don't want it። ካልኣይ ከዓ ኣይውግእ ኣይሰላም እዩ እቲ ምርጫ። እንድሕር ዋላ ተዘይተዋግኡ ክሳብ ክልቲኦም ዘለዉ ኣይውግእ ኣይሰላም እዩ። ስለዚ ናትና ስትራቴጂ ካብዚ ምውፃእ ክኸውን ኣለዎ። ኣነ ሕጂ ምስ ወያኔ ሓርነት ትግራይ ገለ ናይ ምትሕግጋዝ ዝምድና ምፍጣር ፈፂሙ ክኹነን ዘለዎ ድዩ? ኣይመስለንን። ኣኸነ it depends ንሶም ንሽግርና ከመይ ይርድእዎ። እንተ ደኣ ኣብ ኣፈታትሓ ናይ ሽግርና ምሳና ዝሰማምዕሉ ኩነታት ክፍጠር ክኢሉ why not? እቲ ታሪክ ዝተፈፀመ ነገር ክንርስዖ ኢና ማለት ኣይኮነን። ግን ንወያኔ ናይ ምልጋስ ካብ ፖለቲካ ናይ ትግራይ ናትና ስራሕ ኣይኮነን፣ ናይ ህዝቢ ትግራይ ስራሕ እዩ። እንድሕር ህዝቢ ትግራይ ንወያኔ ከም መራሒኡ መሪፅዎ we have to deal with it። ክሳብ መዓስ እታ ዘርኡ ዘለዓልካያ ሕቶ ኣብዚ ትመፅእ። እንድሕር ምስኦም ምዝማድ ነቲ ንሕና ዘለና መደብ ዝሰማማዕ ነገር ኮይኑ that's fine። ካብቲ ቀንዲ ጉዳያት ልዕላውነትና፣ ግዝኣታዊ ሓድነትና፣ ሰላምና ኣብዚ ክሳብ ዝኣመኑ ምስኦም ምስራሕ ዝኽልክለና ነገር ኣሎ ዝብል እምነት የብለይን። እንድሕር ነዚ ከኽብሩ ቅሩባት ዘይኮይኖም then that's another thing። ኣነ እቲ ናይ መወዳእታ ሪሶርት እወ ወታደራዊ ሓይሊ ፈጢርና ነብስና ኣሓይልና ነብስና ክንከላኸል ኣለና። ግን ቅድሚኡ ሃገርና ክንሃንፃ ኣለና፣ ኢኮኖሚካሊ ህዝብና ክንምህሮ ኣለና፣ ኣነ ዲፈንስ ናትና ከነሐይል ኣለና፣ ሓድነትና ክንሕልው ኣለና። እዚ እንድሕር ከነማልእ ክኢልና ዓብዪ ዲፈንስ ፈጢርናላ ኣለና ንኤርትራ። ኣብዚ እንድሕር ፌል ጌርና እዩ ፀገም ድመፅእ። ስለዚ እቲ ትግራይ ክትለዓል ከላ ወይ ወያኔ ክለዓል ከሎ ከምዚ ንዕኡ ኣስመራ ኣቲኹም ለውጢ ግበሩ ንኢሳያስ ኣልግሱልና ከምዚ ጌርካ ምርድኡ ጌጋ እዩ በሃላይ እየ። ክበልዕዋ ዝደለዩ ኣባ ጉንባሕሲ ዓይነት ይኸውን ኣሎ እቲ ነገር ኣይኮነን። ሕጂ እቲ ኩሉ ምስ ህዝባውያን ሓርነት ትግራይ ደጋጠመና ሽግራት ንርስዖ ማለት ኣይኮነን። ግን ኣብኡ እንድሕር ክንነብር ኮይንና ውግእ ወይ ከዓ ኣይውግእ ኣይሰላም ኩነታት እዩ። We have to exit from this። ስለዚ እቲ ናይ ሰላም ጉዳይ ዋላ እዞም እንሪኦም ዘለና ሓይልታት ሰላም ክገብሩ ቅሩባት ተዘይኮይኖም we have to find ካልኦት። ርኢና ኢና ህዝቢ ትግራይ ምስ ህዝቢ ኤርትራ ዶብ ምስ ተኸፍተ ከመይ ኢሉ ተሓቋቒፉ። ሰላም ኣይደልይን እዩ ህዝቢ ትግራይ ዝበሃል ነገር ጌጋ እዩ። ሰላም ዝደሊ ሓይልታት ኣለዉ ህዝቢ ትግራይ። We have to find ንዕኦም ምስኦም ዝምድናታት ፈጢርና ክንቃለስ ንኽእል ኢና። ስለዚ ኣብቲ ዘሎ ኩነታት ጥራሕ ተሓፂርና ክንትርፍ ዘይኮነሲ we have to look beyond that። ካልእ ኣብ መወዳእታ ክብሎ ዝደሊ እቲ ፌለር ናትና ኣብ ምፍጣር ክሰርሕ ዝኽእል ውድብ እዩ። ካልእ ትርጉም የብሉን። ኢሳያስ ተተዓዊቱ ብልዕሌና ውድብ ስለ ዝፈጠረ ጥራሕ እዩ። ስለዚ እዚ ሕቶ እዚ ክምለስ ክኽእል ኣለዎ፣ whether we like it or not. Of course እቲ ሽግርና ብብዙሕ መገድታት ክግለጽ ይኽእል እዩ። ኣብዚ መብዛሕትኡ ግዜ ንዛረበሉ እቲ ፖለቲካዊ ጉዳይ ጥራሕ እዩ፣ ግን ሶሽዮሎጂካል ነገራት ኣለዎ፣ ሳይኮሎጂካል ነገራት ኣለዎ፣ ናይ ታሪክ ነገር ኣለዎ። ብዙሕ ብዙሕ ናብዚ ኩነታት እዚ ዘእተወና ነገራት ኣሎ። ግን ካብዚ ክንወፅእ እንተኮይንና ሓያል ውድብ ናብ ምፍጣር ገፅና ክንከይድ ኣለና። ኣነ ሕጂ ስለምንታይ ኢና ሓያል ውድብ ደይንፈጥር ዘለና? We lack discipline. ዲሲፕሊን የብልናን። ኣነ እቲ ሰልፍ ዲሲፕሊን እንድሕር ደየረጋጊፅና እዚ ሕቶ እዚ ክምለስ ኣይኽእልን እዩ። ዘጋጥመና ሕጂ ዘሎ እንታይ እዩ? ዝኾነ ጉጅለ ይፍጠር፣ ስቑኢልና ደድሕሪኡ ንስዕብ ክሳብ ክሰርሕ ከም ዘይንኽእል ንሪኦ። ካልእ ከዓ በዚ መፅእ ደድሕሪኡ ከዓ ንጉተት። ሕጂ በዚ ገባብ እዚ ክንከይድ ኣይንኽእልን ኢና። ኣነ we need to have self discipline. ሰባት ክጋገዩ ከለዉ ትጋገዩ ኣለኹም። ሰባት ሓደ ርእይቶ ሒዞም ክመፁ ከለዉ let's question their opinions. ስለምንታይ ርእይቶ እቲ ሒዞም መፁ ኣለዉ? እንታይ ክገብሩ እዮም? ስለምንታይ ካብቲ ቅድሚ ሕጂ ክኸይድ ዝፀንሐ ዝተፈለየ ርእይቶ ኮይኑ ክረአ ይኽእል? ስለምንታይ ሕጂ ይሰርሕ እቲ ሕጂ ሒዞም መፅሞ ዘለዉ ርእይቶ? ድሕር ኣብዚ ጉዳይ እዚ ስቕ ኢልና ሰዓብቲ ጥራሕ ኮይንና ነንድመፀ እንዳጠቓዕና እንድሕር ክንከይድ ኮይንና ኣነ ውድባት ከማን ክዓቢ ክስራሕ ኣይክእልን እዩ። ኣነ ካብተን ዘለዋ ውድባት ኣየናይ እዩ ንርእይቶታትና ንመደብና ነቲ ንፅበዮ ነገር ክዕውት ዝኽእል ምርኣይ ንዕኡ ከተዕብዮ ምፍታን። እንድሕር እዚ ውድባት እዚ ይሰርሕ ዘይሃልዩ ምኽንያት ናይ ዘይምስርሑ ንዓና እውን ምልከተና እዩ፣ ንዓና እውን ምልከተና እዩ። ስለዚ ጥራሕ በቲ ሽግር ከነማርር ደይኮነ what's our role? ኢንቮልቭድ ክንከውን፣ ካብዚ ሽግር እዚ ክንወፅእ ክንሰርሕ፣ ነዚ ሽግር እዚ ዘብእሶ ዝኸፍአ ዝገብሮ ነገራት ከዓ ካብ ምግባር ክንቁጠብ ኣለና። ኣብ ከባቢና መዓት ተራፃሚ ሓይልታት ኣሎ። ኩሎም እዞም ሓይልታት እዚኣቶም ኣእዳዎም ክሳብ ዓንቀሮም ዝኣተወ እዩ ኣብዚ ኩነታትና። ኩሎም ሽግራት ናብ ምፍጣር እዮም ዝዋፈሩ። Can we protect ንተቃውሞ ካብዚ ሽግራት እዚ? እዚ እንድሕር ክንገብር ዘይክእልና we cannot get out of the problems that we are in. ኣነ ስለዚ እታ ሰልፍ ዲሲፕሊን ትበሃል ነገር is very important. ኣነ ነብሰይ ክኣስር ክፍትን ኣለኒ። ኣብ ደየድሊ ነገራት፣ ኣብ ዘየድሊ ኣክቲቪቲ፣ ኣብ ደየድሊ ተበግሶታት ክውሰድ ከሎ ስቕ ኢልካ ደድሕሪኡ ጎተት ምባል፣ ኣብዚታት ነብስና ሊሚት ክንገብራ ክንክእል ኣለና። ኣነ እዚ እንድሕር ዘይገርና ካልእ ዲሲፕሊን ነረጋግፀሉ ኣብ ደገ መሳርሒ የብልናን። There is no police, there is no army. ኣኸነ ምስ መን ንዋጋእ ከም ዘለና ከዓ ንፈልጥ ኣለና። ኢሳያስ has full control of the nation. ሙሉእ ሪሶርስስ ናይ ሃገር ተጠቂሙ ኩሉ ኢንስቲቱሽንስ ናይ ሃገር ኣንፃርና ኣቕኒዕዎ ይዋጋእ ኣሎ። እዚ እንድሕር ሪያላይዝ ጌርና ኣነ ሓሙሽተ ሰብ ሒዘ እንታይ እየ ክገብር? ናቲንግ። ኣኸነ ሓንቲ ክንገብር ኣይንኽእልና። ስለዚ እዚ ቁሩብ ኣብ ሓንጎልና ከነምፅኦ ክንሓስበሉ እሞ እቲ ንጠቕሚ እቲ ቃልሲ ዝኾነ ከነዕብዮ ክንፍትን፣ ኣንፃር እቲ ቃልሲ ዝኸይድ ዝበታትነና ውድባት ዘብዝሓልና ነንሕድሕድና ዘዋጥጠና ነገራት ከዓ ኣቮይድ ክንገብሮ ክንፍትን ኣለና። ሶሪ ኣንዊሐልኩም፣ የቐንየለይ። Thank you, thank you ዳዊት። ኦኬ፣ ዓንደ ብርሃን። መብዛሕትና ምናልባት ባሻይ ከይድ ሕቶ ነራቶ እንድያ ባሻይ። ኦኬ። እታ ሕቶ ክንምልስ ብተኻእለ መጠን ከዓ እቲ ርእይቶታት ሲ ኣብ within 5 minute limit ወሃብ እውን ፅቡቅ ምኾነ ምበልኩ። ምክንያቱ ክሳይ ከይከውን ከይነውሓና ምእንታንቲ ግዜ። ፍርቂ ሰዓት እያ ዘላትና ወረገ። ካብ 3 ስጋዕ 5 ደቂቕ ኤቭሪባዲ እንዳተመላለሰ ክደግም ይኽእል እዩ ሓሳብ ስጋዕታ ሂብኩምና ዘለኹም ግዜ ናይ ያ ኣያ ባሻይ ሽዱሽተ ዓበይቲ ነጥብታት ጠቒሱ ቅበሎ ዋላ ሓንቲ ዲናያል ኣሎ፣ ትምክሕቲ ኣለና፣ ጨካን ደንበ ተቃውሞ ኣለና ኢሉ፣ ኢንተርዲፐንደንሲ እውን ክንርድኦ ብግቡእ ይግባእ ኢሉ፣ ተበግሶ ወሲድና እሱራትና ከነፍትሕ ኣለና እምበር ክፈትሓልና ካልእ ጨካን ኣይንፀበ። ኤክሰለንት ፖይንት። ፎካስ ንግበር ኢሉ ሽዱሽተ ዓበይቲ ነጥብታት እዩ። ምንም ዝጎድሎ የብልን፣ ንሰማማዕ እየ። ነዚ ድሕሪ ምባሉ ግን እንታይ ብቐጥታ ንዓይ ዝምልከት እቲ ኣብ ናትና ዕድመ ክንኣቱ ማለት ምስ ናፅነት ንኣሽቱ ደቂ 20 ዝነበርና እሞ ከዓ ነቲ መረትን ሕሰምን ዝረኣኹሞ እዚ እንታይ ትገብሩ ኣለኹም? ተራኺብኩም ትዝትዩ ዶ ኢሉ እዩ ትሓቶ ሓቲትኒ እሞ ሕጂ ኣነ ንዓይ ትምልከት ብውልቂ ስለ ዝኾነት እንታይ እያ ኣብዚኣ እቶም ካብታ ኣብ እዋን ድሕሪ ናፅነት ካብ ኣስመራ ዩኒቨርሲቲ ግራጅዌት ዝገበርና ኣብዚ ቃልሲ ምናልባት ከይጋገ ተደይ ኮይኑ ካብ 2% ደይበዝሕ ናይቲ እዋን ግራጅዌት እዩ ዘሎ። ኣዝዩ ደሰክፍ እዩ። በብውልቂ ክትዛረብ ከለኻ ከዓ ኣይ ማለት ዘተባብዕ መልሲ ኣይቡኻን እዮም። ናይቲ ምሳና ግራጅዌት ዝገበረ ሰብ በብውልቁ ኣብ ስደቱ መምሃራን ኣለዉ፣ ናይ ኣይቲ ስፔሻሊስት ኣለዉ፣ ኣብ በብውልቆም ኣዝዮም ዕዉታት እዮም። ስለዚ ኣነ ብውልቀይ ተበግሶ ዝወሰድናያ ኣብ ዝሓለፈ ጁላይ ላስት የር መበል 25 ዓመት ዝተመረቕናዮ ኢልና ኣርባዕተ ሰባት ኮይንና ኢቨንት ከምዚ ንዝከረሉ ኣለምነይ ናይ 25 ዓመት ኢልና መምሃራን ዓዲምና፣ ማሕበራት ዓዲምና፣ በዓል ሎው ሶሳይቲ፣ ሜዲካል ኣሶሲሽን፣ እዚ ናይ ምሁራት ኤሪፒኤስ ዝብል ዓዲምና ሰዓት ግዜ ተዋሂብዎም ነፍሲ ወከፍ ኣብ ፌስቡክ ኣብ ዝተፈላለየ ጌርና ክንዛረብ ክኢልና። ደሓን እስከ ኣብቲ ርእይቶ ኣብ ጉዳይ ኣፈታትሓ ፀገም ክንፈላለ ንኽእል፣ ግን ከከም ዓውድና እንታይ ንገብር ንኽእል ተባሂሉ ናይ ፍርቂ መዓልቲ ሙሉእ መዓልቲ ኦልሞስት ነይሩ እቲ ወርክሾፕ ብዙም። ኣብ ድሕሪ ከዓ ኣብ ከክልተ ወርሒ ወይ ወርሒ እንዳተራኸብና ሲ ናይ ሕሉፍና እንዳዘንቶናስ ሃገርና እንታይ ንገብር ኢልና መዲብና ኣይቀፀለን። ሳም ሪዝን ትመፅእ ትመፅእ ኣብ መወዳእታ ኣብ ክልተ ሰለስተ ሰብ ተሪፍና። ኣይ ዶንት ኖው እንታይ እቲ ምክንያት ኣይርዳእንን እዩ። እዚ ክብል ኣነ ኣለኹ ብውልቀይ። በብእዋኑ ከዓ ኣብዚኣ ከዓ ንሃለ ዶክተር ገበ ብሓደ ዝወዳእና ካልኦት ካልኦት ኣለዉ። ውሕዳት እዮም። ኣብዚኣ ኣክል እውን ዝመርሕዎ ዘለዉ ምሳና ዝነበሩ እዮም። ብፆትና መምሃርትና እዮም። ኣብቲ ኤሪፒኤስ ዘለዉ ናይ ክፍልታት እውን ከምኡ። ሕጂ እቲ ዝወሓደ ኣብ ኩሉ እዩ ዘሎ። ዳርጋ ከምዚ ዝበልኩ ካብ 500 200 ዘይበዝሕ እዩ። 98% ስለምንታይ ኣይሳተፍን? ንዓይ እውን ፓዝል ዝገበረኒ ከም ዝበልክዎ ዓንቲ ወይ በለፅ ነፍሰ ፍትወት ገለ ዝበልክዎ ክምልስ ከለኹ ዶክተር ገበ ክሓተኒ ከሎ እንታይ ትፀገም ኣብኣ እያ ትጠቓለል። ስለዚ እቶም ዝተሰከፍና ረቂቕ ቆርበትና ደም ስዋኣት ዝስምዓና ንቃለስ ንፍትን። እዚኦም ከዓ ምሁራት እዮም። ኣብ ቅድሚኦም ከዓ ሕሰምን መከራን ባዕሎም ተሳቲፎም ሪኦሞ ርእይዎ ኣለዉ። ኣብ በብውልቆም ከዓ ይዕወቱ ኣለዉ። ምክንያቱ ኣብ ዝተፈላለዩ ዓውድታት ዕዉታት እዮም። እቶም ደንጊና ንስደት ዝመፀና ኣብ ሰንከልከል እናሃለና ንቃለስ ግዜና ጠፍእ ኣሎ። ንገብሮ ነገር ግን ውሑድ እዩ። ኣይ ቲንክ በዚኣ ትኣኽለኒ ናይ ባሻይ ሕቶ። ታንክ ዩ። ታንክ ዩ። ኦኬ፣ ነቲ ግዜ ክንሰርዕ እምበኣረይ፣ እታ ናተይ ከም ርእይቶ ዶ ተራእያ ዋላ ከም ሕቶ መለዓዓሊ ዝኸውን ሲ ዝብል ተቢለ ነይረ እሞ ዋላ እወ ናይ ተስፋይ ሕቶ እወ ረሲዐካ ይቕረታ። ሶሪ። ኣብኣ ከለኹ ክልክማ ናቱ እውን መስለኒ ብሕቶ ቀሪቡ ካብኡ ዝዓቢ መለዓዓሊ የለንስ እንታይ ክግበር ይከኣል እዩ? ሕጂ እንታይ ድዩ? ፕሮባብሊ ነታ ናይ ብቐዳማይ ዝቐረብክዋ ካልኣይ ክትድገም ኣለዋ መስለኒ። እታ ቅዛነት ትብል ሲ ሓደ ሰብ ኣብ ርጉእ ኣእምሮ ተደየለ ዝገበርካ ተገበርካ ዝመስሎ ንዕኡ ኣብ ውሽጡ ዘሎ ቁኑዕ ኮይኑ እዩ ዝስምዖ። ከምዚ ዝበልካዮ ኣው ተስፋይ ካብ እስኻ ኢኻ ትመርሓና እቲ ዝበሎ ስቴትመንት ከም መራሒ ሃገር እኹል መቃለሲ ምኾነ። ሽዑ እኮ ይኣክል ኢሉ ወፂኡ ኣብ ፌስቡክ ህዝቢ። ሕጂ እቲ ብስምዒት ዝበለ ከዓ ኣብ ከተማታት ተኣኪቡ ናብ ሃገር ናብ ዓለም ከይዱ የለን እኮ። ሕጂ እቲ ብውሕዳ ብውሕዳት እዩ፣ እቲ ከተማታት ሊተረስ የለን ነው። ካብኡ ዝዓቢ እሱ ከዓ ቀልጢፉ ናብ ጓህሪ ኮይኑስ ናብ ውሽጢ ዓዲ ኣትዩ ወረቃቅቲ ካብ ምብታን ሓሊፉ ዝተገብረ ነገር የለን። ሕጂ እታ ኣብ ዝሓለፈ ሓደ ማለት ኣብ ቅዛነት ዝረክብ ህዝቢ ዲፕሬሽን ማለት እዩ፣ ኣብ ዲፕሬሽን ስቴት ዘለና ኮይኑ እዩ ዝስምዓኒ። ተጨነቐ ሰብ ከዓ ዝገብሮ ይፈልጥኒ። ከምዚ ምሻሎ ወይ ኣብ መስተ ሕባእ ወይ ኣብ ቆይቂ ሕባእ ወይ ድማ ኣብ ዝተፈላለየ ናይ ኣመላት እዩ ዝሕባእ ንናቱ ዲፕሬሽን ወይ ቅዛነት ዘለዎ ክዕግስ። ሕጂ ገሌና እኮ ምናልባት ንቃወም ዘለና ንውልቅና ከነዕግብ እውን ክንከውን ንኽእል ኢና፣ ካልእ ኣማራፂ ስለ ዘየለ። ስለዚ ኣብ ቅዛነት ስለ ዘለኻ ከም ዝበልካዮ ካብኡ ዝዓቢ መለዓዓሊ ዘየለ፣ እሱ ዘየለዓለና እንታይ ከለዓዕለና እዩ? ገርነውስ ኣይርዳእንን እዩ። ኣነ እውን ምሳኻ ሰማሚዐ እቲ ዝበልካዮ። ሕጂ እዚ እቲ ዝተባህለ ንእሽተይ ሕቶታት እዩ። እሱራት ትፈትሑ በል ዋላ ዶብና ተሓንፀፅ ኢልካ እስኪንኡ እዩ እኮ ሃገር ብሃገሩ ኣሕሊፉ እንዳሃባ። ስለዚ ዘይኮነሉ ኮይኑ እዩ እምበር እቲ ፕሮጀክት እንታይ ተሓሲቡ ነይሩ? ንህዝቢ ትግራይን ትግራይን ኣጥፊእኻ እኳ we don't know ምስ ኣብይ። ሕጂ ከዓ ተገምጢላቶም ኣላ። ካብ ሕጂ እንታይ ክፍጠር we don't know። ሕጂ ኣብኣ ጠጠው ክብል። Thank you። ኦኬ፣ ሞጎስ፣ ካብ ሰዓት 9 ንኘው ክትፀንሕ ትኽእል ኢኻ ኣይትኽእልን? እውን ናይ ቆልዑ መደባት ስለ ክህልወኒ ዝኽእል እዛ ፍርቂ ሰዓት ኣላትና፣ ድሕሪ ፍርቂ ሰዓት ግን ክንውድእ ኣለና። ኦኬ፣ እሞ ክስታይ ክንገብር፣ ድሕሪ ሰዓት 9 ምናልባት ከተብሉ ዝደለኹም ክትቅፅሉ ዝደለኹም እቲ ዕላል ክትቅፅሉ ትኽእሉ ኢኹም። ምክንያቱ ካሊእ ሰብ ተኣሽሙ ሞደሬት ክገብሮ ይኽእል እዩ። ኦኬ፣ ግን መጎስ ኣብ ሰዓቱ ሰዓት 9 ክኸይድ እዩ ማለት እዩ። ያ፣ ኦኬ። ስለዚ ኦልሞስት 25 ሚኒት እንዲ ዘሎ፣ ዓንደ ብርሃን ኣለኻ፣ ካብኡ መሪድ ኣሎ፣ ካብኡ ገብረ፣ ካብኡ ከዓ ኣማን። እንድሕሪ እቲ ግዜ ቆጢብኩም እንተኣሽሙ ጌርኩም ኩልኩም ክኣኽለኩም እዩ። ብድሕሪኡ ድሓር እንድሕር ከተዕልሉ ክትካትዑ ኮንኩም ክትተርፉ ትኽእሉ ኢኹም። ግን ስጋብ መጎስ ዘሎ ኣትሊስት 2 3 ሚኒትስ እንተኣሽሙ እንዳገበርኩም ተብሉ። ስለዚ ዓንደ ብርሃን ናባኻ እዩ። ቅድመይ ሰብ ኣለዎ መስለኒ፣ መብራት ሓልፍዮ እሞ። መን? መሪድ? መሪድ፣ go ahead። ኣንቶይ መን ሽሙ ሕሊፍካ ኣሎ ኢኻ። ኣነ ዓንደ ብርሃን ተዛሪበ ስለ ዝነበርኩ ዕድል ክትረኽቡ ኢለ ክስታት ገይረ። ስለዚ ንስኻ ስለ ዘይተዛረብካ እታ ዕድል ደሓን ንዓኻ ተጠቐመላ። ድሕሪኡ እንተ ደኣ ግዜ ረኺበ ኣነ ክምለስ። የቐንየለይ። Okay. Thank you. Thank you for your generosity, መሪድ። Go on, ዓንደ ብርሃን። Thank you። ኣነ እኳ ክብሎ ኢለ ዝነበርኩስ ብምሉኡ ዳዊት ኢልዎ እዩ። ካልእ ምድጋም እውን ትርጉም የብሉን። ግን ንዶክተር ሞገስ ዘቕረቦ ትምህርታዊ ብጣዕሚ ፅቡቅ እዩ ነይሩ። ከመስግን እየ መፅየ። እቲ ርእይቶይ ብምሉኡ ግን ዳርጋ ዳዊት ኢልዎ እዩ፣ ምድጋሙ ትርጉም የብሉን። ኣብዚ ዕላል እዚ ኣብ ንገድፎ ግን ከም ዕላል ከምፅኦ እየ። የቐንየለይ። Okay, okay. Thank you, ዓንደ ብርሃን። ገብረ፣ ቅድሜኻ ዶ ንኣማን ንህቦ? እወ፣ ኣማን ኣይበለን እንዲ። መሪድ ተዛረብ እንዶ ናትካ ወዳእያ እሞ። ሕራይ፣ በቃ ክዛረብ ሕጂ ስኒ። መጀመርታ ሰላም፣ ዳዊቶም ከመይ ቀኒኻ? ዓንደ ብርሃን እውን ተስፋይ እውን ሰሚዐ ነይረ። ነዊሕ ጌርና ኣለና ድምፅና ከይተሰማምዓና። I'm glad to hear your voice ኩላትኩም። ዶክተር ሞጎስ ኣብ ደውታ ዘሎ ነገር ነተን ሰለስተ ካቴጎራይዝ ምስ ገበረን እቲ ኣብ ደውታ ዘሎ ክንቀሳቐስ ኣለዎ ይብል። ሕጂ ኣብቲ ርእይቶታት ዳዊት ኣምፂዎ ነይሩ። ኢሳያስ ዘሕይለና ዘሎ ውደባ ስለ ዘለዎ እዩ ኢሉ። ተስፋይ እውን ኣምፂዎ ነይሩ። ዝዓበየ ኦፖርቹኒቲ ትሪገር ክኸውን ዝኽእል ነቲ ህዝባዊ ምልዓል ኩነታት ነይሩ እዩ። ግን ንዑ ተጠቐምናሉ። ንሕጂ እንታይ ካልእ ሓድሽ ኩነታት ክፍጠር ይኽእል ኢሉ እውን ኣምፂዎ ነይሩ። ሕጂ ኣነ እንታይ ዝብል ርእይቶ ኣለኒ፣ ቱል እዩ። ብሮድ ናሽናል ዳያሎግ የድልየና ኣሎ። ሰፊሕ ሃገራዊ ዘተ። ኣብ ሰፊሕ ሃገራዊ ዘተ ኣቲና ነዚ ዘለና ፍልልያት ክንፈትሖ ክንክእል ኣለና። እቲ ፍታሕ ካብኡ ነቲ ተቃውሞ ደንበ ፖለቲካል ለቨረጅ ናቱ ከዕብዮ እዩ። እቲ ውደባ እውን ኣብኡ ክፍጠር እዩ ማለት እዩ። ስለዚ ተስፋ ዘለዎ ጭቡጥ ታንጀብል ዝኾነ ተቃውሞ ክንፈጥር ንኽእል ኢና። ስለዚ ነቲ ደውታ ክንፈትሖ በዚ ብሮድ ናሽናል ዳያሎግ ቱል ጌርና ኢና ክንፈትሖ ንኽእል፣ ብኡ ጌርና ኢና ከነንቀሳቕሶ ንኽእል ዝብል ርእይቶ ኣለኒ። እዚኣ ንምባል እየ ኢደይ ኣልዒለ ነይረ። የቐንየለይ፣ ክብረት ሃበለይ። ኦኬ፣ ኦኬ። Thank you, thank you መረድ። ገብረ፣ ቅድሜኻ ንኣማን ዶ ክህቦ? ኣማን። Okay, go ahead. Okay, yeah. Yeah, no problem. ኣማን። ሰላም፣ ከመይ ኣለኹም? ደሓን ዶ ኣለኹም? ጸጋ ጥዕናኹም? ኣለኹም? መብዛሕትኹም ኣይፈልጠኩም እየ። ኣቶ ዳዊት እኳ ጎረቤተይ እዩ። መሳርሕተይ እውን ብዙሕ። ዓንደ ብርሃን፣ ዶክተር ዓንደ ብርሃን እንተኮይኑ ንፋለጥ ኢና። ኣቶ ገብረ እውን ቁሩብ ንፋለጥ ኢና፣ ንራኸብ ኢና ገለ ገለ። ኣጋጣሚ ሕጂ ኣነ ኢንቫይት መፅያትኒ፣ ተስፋይ ተኽለ፣ ኣቶ ተስፋይ ተኽለ ይመስለኒ፣ ሓደ ውዒና ኔና ኣብቲ ዓዱ ስለ ዘለኹ። ስምዓዮም እስከ ነዞም ኣያያታትካ ተማሃር ኢሉ እዩ እትዩኒ ዘሎ እሞ፣ ሞር ክሰሚዐ ዝደሊ ክርብሸኩም ኣይደልን እየ። ኣቶ፣ እዚ ዶክተር ሞገስ ከዓ ግርም ኢላ ሰሚዐ ይፈልጥን እየ ብዛዕባኻ ከማን፣ I'm sorry. I know you're ኣብ ኩሉ ኣለኻ። ስለዚ ኣነ ሕጂ ካብቶም ኣብቲ ኣክል እውን ኣለኹ፣ ኣብቲ ከባቢና እውን ኣለኹ፣ ምስ በዓል ዳዊት ማለት እዩ። ኣብ ምምኽኻር እምበር ሰጀስቲቭ ዝኾነ እምበር ኣብ ሓላፍነት ገለስ ተመሪፀ ስለ ዘይፈልጥ እየ ዘይትፈልጡኒ ማለት እዩ። ኣይምረፅን ብዙሕ ግዜ ማለት እዩ። ሕጂ ከዓ ንኢትዮጵያ ኣብ መገዲ እየ ዘለኹ፣ ናብቶም ሬፊውጂስ ኣብ ከምኡታት እየ ዝዋሳእ። ሶ ንዓፋርን ድሕሪ ሓሙሽተ መዓልቲ ንኢትዮጵያ ከይደ ማለት እዩ። እንተተኻኢሉ ንትግራይ ክኸይድ መደብ ኣለኒ ማለት እዩ። ቅድሚ ሕጂ ከይድ ነይረ፣ ቅድሚ እቲ ውግእ። ሕጂ ከዓ እስከ እዞም ስደተኛታት ከመይ ኣለዉ? ሕጂ ካብቲ ሓንቲ ናይ ሙቭመንት፣ እቲ ሓንቲ ፀገም ዘላ ምስ ዳዊት ሕጂ ከማን ዘይተረዳድኣና፣ ንሕናሲ ኢሉ ዳዊት ውድብ ስለ ዘይገበርና እዩ ፀገምና ይብል ኣሎ ዳዊት። ግን ኣነ ይፈላለ ካብኡ። ናፅነት ሲ እቲ ውድብ ዘይኮነስ ግንባር ሶሻል ሙቭመንት እዩ ኣምፅእዎ። ኣብዚ ሕጂ እውን ዝኾነ ንደልዮ ነገር ናተይ ኣረኣእያ ብሶሻል ሙቭመንት ብዝኾነ ግራስሩትስ እንዳገበርካ ከም ዝበሎ ኣንደርግራውንድ ብሎ ነይሩ። ብዙሕ ኢና ምስ ዳዊት ስለንካታዕ፣ ብናይ ዳዊት ግብረ መልሲ ዝገብር ዘለኹ ግን ግቡእን ከይከውን ይኽእል እዩ። ግን ዓቢ ሓወይ እዩ፣ ብዙሕ እዩ፣ ብዙሕ ይመሃር፣ ብዙሕ ከዓ ይዳፈር እያ፣ ይካታዕ እየ። ስለዚ እንታይ ካብቲ ሓደ ሕጂ ንሕና ኣነ ሕጂ ሓደ ፅሑፍ ኣበጊሰ ነይረ፣ National Integrated Council of Eritrea ኣብ ዓወት ቅድሚ 11 ወርሒ ዝፀሓፍዎ። እንታይ ዝብል፣ ንሕና ሲ እቲ ዘሎ ፀገም ሲ ኢሳያስ ኣይኮነ ዋላ ህግደፍ ዘይኮነስ ንሕና ነንሕድሕድና ኢና። ምክንያቱ ነንሕድሕድና እቲ ዝነበረ ሓድነት በሪሱ ሲ ዳግማይ ሓድነት ዘምፅእ ሓደ ሓይሊ ሙቭመንት ጌርና ንሕና መጀመርያ ሓደ እንተዘይኮይንና ኢድና ናብ ካልእ ወጥዊጥ ምባል ሲ ኣዋፃእናን እዩ ዝብል እቲ ናተይ ክሳይ ካብኡ ተመስሪቱ እቲ ሶሻል ሙቭመንት ከምቲ ዝበሎ፣ መን ይኸውን ነይሩ መበገሲ እዩ። ኦኬ፣ መኸዲ እውን እዩ። ኣብቲ ምብፃሕ ግን ኣብቲ ኢንስቲቱሽን ቢልድ ምግባር ግን ደኺምና ኣለና። ምክንያቱ ከምዚ ሓወይ ዳዊት ናይ ግድን ውድብ እዩ ዘዋፅኣና ዝብሉ ሰባት ኣለዉ፣ ገሊኦም ከምዚ ዘዋፅኣና ዝብሉ ሰባት ኣለዉ። ግን ኣብቲ መስርሕ ግን ዝመስለኒ ኣነ ድሕሪ እቲ ሶሻል ሙቭመንት፣ ሶሻል ሙቭመንት ሲ በቲ ሳይንሳዊ ፖለቲካዊ ወይ እንታይ እዮም ዝብሉ፣ it's gonna end up as a political power ይብሉ፣ ወይ ከዓ it's gonna be snatched or it's gonna be taken over by political organizations። እዚ ሂስቶሪካሊ ዝተረጋገፀ ነገር እዩ። ስለዚ እቶም ውድብ እዩ ዘዋፅኣና ዝብሉ ነቲ ሶሻል ሙቭመንት ኩሉ ግዜ እንታይ እዮም ዝገብሩ? ይበልዑ እዮም። ከመይ ጌርና ሲ ካብዚ ከመይ ጌርና ንውድብ ነውፅእ ዝብል ዲዛይን ሒዞም ስለ ዝኸዱ ነቲ ሶሻል ሙቭመንት እቶም ፖለቲካዊ ሓይልታት ኩሉ ግዜ ስለ ዝበልዖ፣ ከም ሃገር ግን ከም ሓንቲ ሃገር እቲ ስታቲክ ዝኾነ ናይ ሓንቲ ሃገር ዴፊኒሽን ተኾይኑ ሶሻል ሙቭመንት ቀፃሊ ዝኾነ ሶሻል ሙቭመንት፣ ቢኮዝ ሶሻል ሙቭመንት ስሎጋን ከምዚ ሕጂ ይኣክል ኢልና ዝተበገስናዮ፣ ኣነ ካብቶም ይኣክል ኣበገስቲ እየ። ካብቶም ናይ መጀመርያ ኤግዜኪቲቭ ኮሚቴ እውን ዝነበርኩ ኣብቲ ካብቶም 14 ካንዲዴት ኣብ ዲሲ። ሕጂ ከምኡ ኣብኡ እንታይ ክትዕ ነይሩና፣ እንታይ ሶሻል ኣብቲ ስትራክቸር ክግበር ከሎ ሶሻል ሙቭመንት ሲ ናትካ ዝኾነ ሚድያ፣ ናትካ ዝኾነ ፖለቲካዊ መስርሕ እንተ ጌርካሉ ሲ ኦረዲ ሲ this is ተወዲኡ ማለት እዩ። ፖለቲካዊ ሓይሊ ኮንካ ኢኻ። ስለዚ ብኸምኡ ኣይንግበር ኢና፣ ብዙሕ ተኻቲዕና ኢና። ሕጂ እውን ንሪኦ ከለና ይኣክል፣ ሕጂ እውን ሜምበረይ ናይ ይኣክል ኣብ ውሽጢ ኮይነ ክሳይ ገብር። ሕጂ እንታይ ኮይኑ ፖለቲካዊ ሓይሊ ተፃማዲ ኮይኑ ደው ኢሉ ማለት እዩ ይኣክል። ሕጂ ንሕና ኣነ ዝብል ክሕፅረልኩም ስለ ናብ መንጎ ኣትየኩም ዘለኹ፣ ሓደ ንሕና ቃልስና ብሙቭመንትና ክንስዕሮ ንኽእል ይብል። እቲ ዘድልየና ነገር ንኣብነት ካብዚ ሕጂ ሙቭመንት ዘድልየና ናይ ሬፊጂስ እዩ። ሬፊጂስ የእውዩ ኣለዉ ኣብ ዶብ። ብወያነ ድዮም ዝህረሙ ዘለዉ፣ ብሻዕብያ ድዮም ዝህረሙ ዘለዉ፣ ወይ ብኣምሓሩ ድዮም ዝህረሙ ዘለዉ? ካብ ማይ ዓይኒ ናብ ሕጂ እዚ ደበቅ ዝበሃል ሓድሽ 10,000 ስደተኛታት ዘለዉ ክኣትዉ ከለዉ ሕፃናት ኣደታቶም እንዳተቐትላ ውላድ ዘይብሎም ንኣሽቱ ትማሊ ዘዛረብኩ ኣብኡ ኮይኑ ዘዛረበን 32 ቆልዑ ሒዘ ኣለኹ ኢሉኒ። ስለዚ as a social movement ንሕና ሕጂ ፕራዮሪታይዝ ክንገብር እንተኮይና ህዝቢ ስምዒት ናይ ህዝቢ ኣልዒልና ሃገራዊ ዝኾነ ስምዒት ብዛዕባ ስደተኛታት ካብኡ ንላዕሊ ንህዝብና ዝትንክፍ ኣብ በብገዝኡ ዝኣትዉ ኣብዚ ግዜ እዚ የለን። ሶ እንተንውሕ ደው ኣብሉኒ። ሕጂ I would say ኣብ ቅድሚ ክልተ ሰሙን ኢጂኤስ ዝበሃሉ ሓደ ሸሞንተ ሰብ ዓዲሞም ነይሮም። በዓል ፕሮፌሰር ኣርኣያ ደበሳይ፣ በዓል ስሄል ዝበሃል ኣነ ኣይፈልጦም እየ፣ መሳይ ንፕሮፌሰር ኣርኣያ ደበሳይ እኳ ፈልጦ እየ ካብቲ ፅሑፋቱን ገሉን። ሕጂ እንታይ ኢሎም ንዓቶም ሲ ንስኻትኩም ካብቶም Global Initiatives for Social Movement ኢልኩም ወረቐት ኣበጊስኩም ከማና ዝበሉ መንእሰያት፣ ኣነ ሕጂ ወዲ 51 ዓመት እየ፣ ኢንፍሉወንስ ጌርኩምና ኣብቲ ቃልሲ እቲኹምና ነቲ ቃልሲ እውን ኣብዚ ኣክል ኣብቲ ኣክል ምስ ኣብፃሕኩሞ ግን ኣባንደን ጌርኩሞ as a social as a institution ዝኾነ ሓደ ፖለቲካዊ ሓይሊ ዘይኮነ ኢንስቲቱሽን ኣብ ክንዲ ተቑሙ ሓዲግኩሞ። ንሱ ከዓ ሕጂ ወላዲ ዘይብሉ ኮይኑ ኣብ ዘይደልዮ ዝኣቲ ኣካል ኮይኑ ሓደ ምስቶም ውድባት ዝወዳደር ኮይኑ ተሪፉ። ንሕና ግን ዘለና ሲ ሕጂ ኣብዚ ግዜ እንታይ ኢሎም ካብ ዝፀሓፍክዎ National Integrative Council of Eritrea ክነቅውም ኣለና ዝብል እዩ ኣብ ዓዋተ ዝፀሓፍኩ ማለት እዩ። ሕጂ እንታይ ኢለዮ ንሕና ሲ ሽማግለ ዳግማይ ውህደት ኤሪትራውያን ዝብል ሓደ ዓበይቲ ዓዲ ዝሕፈሩ ዘለይዎ ኣቐሽቲ ሼኻት ገዲም ተጋደልቲ ምሁራን ብዕድመ ዝፀገቡ ኣብቲ ናይ ፖለቲካ ሕንፍሽፍሽ ዘይኣትዉ ውድባት ክፈጥሩ ዝፍትኑ ኣብዚ ግዜ ሲ ኣብቲ ሪታየርመንት ናቶም ሲ ውድብ ክንፈጥር እንዳበሉ ናይ ዓበይቲ ውድባት ጥራሕ መንእሰያት ዘይብሉ ኣባኹም ሕጂ ምናልባት ዝነኣስኩ ኣነ ይኸውን ዝኽእል፣ I don't know። ክሪኦ ከለኹ ኣብ ኩሉ ከምኡ ዘጋጥመና ኣሎ። ሕጂ ንሕና ሲ ዓበይቲ ተድልዩና ኣለኹም ኣቦታት ትኾኑ ኣብቲ ምሳና ኮንኩም ክትቆራቆሱን ክትበኣሱን ዘይኮነ we want people። ንሕና ኣቦታት ኢና ከም በዓል ኣቦይ ወልደማርያም ወልደማርያም ከም በዓል እብራሂም ስልጣን ኮይኖም ደቀይ ንስኻትኩም እስከ ንክንሰምዓኩም ዝብሉ ኣብ ክንዲ ሕጂ ከምዚ ሓወይ ዳዊት ዝብሎ ዝነበረ ዲዛይን ንግበር ውድባት እንዳበለ ዝሰርሓሉ ዘይኮነስ ሓሊፈሉ እዩ ዝውድብ ኣሕዋተይ ደቀይ ንዑ እስከ ከምዚ እንዳበለ ዝመኽረና ሰባት ኢና ንደሊ ዘለና። That's our problem. Indians in the 1880s National Integrative Council of India ኢሎም ኣብ ትሕቲ ዓዲ እንግሊዝ ከለዉ ዝመስረትዎ ሕብረት ናይ ዓበ ናይ ሽማግለታት ክሳብ ሕጂ ትካል ናይቲ መንግስቲ ኮይኑ they have 130 ገለን ዓመት ዝገበረ ትካል ኣለዎ። ካብቲ ዝነበርዎ መግዛእቲ ኣውፅዎም ሕጂ ከዓ ነቲ ዘለዎም ዳይቨርሲቲ ብኤትኒሲቲ ይኹን ብሪሊጅየስ ይኹን ዘለዎም ንዕኡ ንምፍቓይ ይጥቀምሉ ኣለዉ። ስለዚ ናትና ተበግሶ ኣለና ማለት እዩ። ሕጂ ኣነ ንሕና ዝበገስኩ ከምኡውን ሕጂ ኣብ ስቱትጋርት ኣለኹ። ኢንፋክት ትማሊ ኣኼባ ነይሩና። ተስፋይ ተኽለ ነዚ ርእዩ ኣትዩን እምበር ኣነ እውን ብዙሕ ኣኣትን እየ ከምዝታት። ሕጂ ከም ሙቭመንት ንሕዛ ነቲ ናይ ዘሎ ፀገም ናይ ሬፊጂስ ከም ሙቭመንት ህዝቢ ክለዓለሉ ኣለዎ። እዚ ግዜያዊ ሕቶ ናይ ኤሪትራውያን ዘሎ ሕጂ ኣሕዋትና ይቐተሉ ኣለዉ። ክነእዊ ኣለና፣ ክንሕግዞም ኣለና። ዋላ መስዋእቲ እንተኾኑ እውን ክንስዋኣሉ ዘለና ንዓኣቶም ኣብዚ ግዜ እዚ ክሳብ ትግራይ ክንከይድ ኢና ሕጂ ዝተበገስና ዴሊጌትስ ኣለና ማለት እዩ። እዚ ከዓ ምስ ካልኦት 22 ዝኾና ሂውማን ራይትስ ዘለዋ ዋላ ምስ በዓል ይኣክል እውን ኣብ ይኣክል ዝሰርሕ ማለት እዩ። So ካብቲ ሓንቲ ኣንፈት ማለት እየ እንታይ ዓይነት መቃለሲ ንግበር ንዝብል ምናልባት እንተሓገዝኩም እዚ ናይ ሬፊጂስ ብሓቂ መቃለሲ ዝኾን እዩ። ካልእ ኣዘ መካኒዝም ግን እንታይ እቲ ፀገም ዘሎ? ሓድነት ንፍጠር። ሓደ ዋላ ዶክተር ሞገስ ዝበሎ ሲ ንሕና ሲ ሓደ ዓይነት መሪሕነት የድልየና እዩ ዝብል ነገር ኣሎ። ግን መን ይግበሮ ኢኻ ትሕቶ። ምክንያቱ ክልተ ደቂ ተባዕትዮ መንእሰያት ሲ ሓዳር ንግበር ክብሉ ይኽእሉ፣ ንመርዓዊ ክብሉ ይኽእሉ እዮም፣ ዕርክነት ንግበር ክብሉ ይኽእሉ እዮም። ኣብታ መርዓ ንግበር እስከ ክበሃል ከሎ ሲ ገሊኦም ፍለጡና ኢሎም ደብዳቤ ይፅሕፉ፣ ገሊኦም ሽማግሌ ሰዲዶም ይገብሩ፣ ገሊኦም ቀሺ የድልየና ኢሉ ኢሎም ይገብሩ፣ የማዕርጎ ማለት እዩ። ሕጂ ኣብዚ ናትና ዘሎ ክሳብ ሕጂ ቀሺ ፀዊዑ እስከ ንግበር ዝብል ኣይረኣኹን። ብሓደ በዚ ኮንካ ሓደ ሓይሊ መስሪትና ፍለጡና፣ በዚ ሓደ ፍለጡና። ሕጂ ንሕና ግን እንተኽኢልና ዋላ እዚኦም ኣብዚኣ ዘለኹም ኣቦታት ሲ እኹላት ኢኹም፣ ሽማግለታት ክትኮኑ፣ ንሕና ካብቲ ፖለቲካ መስርሕ ወፂናስ ኣተዓረቕቲ ኒውትራል ዝኾንና ነን ወይ ከዓ ስቴክሆልደርስ፣ ካብ ስቴክሆልደርስ ዝተዋፅኡ ሽማግለታት ካታሊስት ኮይኖም ዘገልግሉ፣ ኣብቲ ፖለቲካ መስርሕ ግን ድሕሪ ሕጂ ኣይንኣቱን ኢና ኢሎም ዝመሓሉ ዓበይቲ ሰባት እንተንገብር። እዚ ከዓ እንታይ ኢና ኣለና? ንሕና ተበጊስና ኣለና። ዳግማይ ሽማግሌ፣ ዳግማይ ውህደት ኤሪትራውያን ዝበሃሉ ሽማግሌ ዓበይቲ ጌርና ሲ ሓንቲ ኢንስቲቱሽንስ፣ we have to build institutions first ቅድሚቲ። ኣማን፣ እወ፣ ምክንያቱ ሞገስ እውን ክኸይድ እንድዩ፣ ግን ካብቲ ዝበሎ ምናልባት ዓንተወይ ከለኻ እቲ ኢንስቲቱሽን እውን ከመይ ክንፈጥሮ ኣለና ገለ ተባሂሉ ርእቶታት ሂቡ ነይሩ እዩ። ደሓን ረከርድድ ኮይኑ ስለ ዘሎ ግን ኣብኡ እውን ክሰምዖ ትኽእል ኢኻ። ግን ስቲል ኣብዚ መድረክ እዚ እንዳመፀኻ እውን ክትገልፆ ዘለካ ነገራት ፓርቲሲፔት ክትገብር ታሽሙ we hope እያ። ግን ጠጠው ከብለካ ምክንያቱ ካልኦት እውን ኣለዉ። ደሓር ሞጎስ ክኸይድ ስለ ዝኾነ ደንቢ ምእንቲ ክኸይድ እያ። Thank you for the opportunity. ኣነሲ ኣጋጣሚ ተስፋ ተኽለ ኢንቫይት ገይሩኒ። እወ። ብጣዕሚ ተማሂረ ካባኻትኩም። ከም ድፍረት ኣይትቁጠሩለይ፣ that's my ባህሪ እዩ። No, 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 that's your opinion. እወ። معكم እንተሊኹም ከዓ ይቕሬታ ግበሩለይ። እዚ ወድሓንኩም። Thank you. Okay, you're welcome. ፅቡቅ መንገዲ ከዓ ይግበረልካ። Thank you, thank you. ወረ ሒዝካልና ትመፅእ ትኸውን። ኣሜን፣ ኣሜን። ገብረ። ኦኬ፣ መርሓባ፣ መርሓባ፣ መርሓባ። ኣማን ፅቡቅ ታሽሙ እዩ። ግርም ማለት እዩ እቲ ዝሃብካዮ ሓሳብ፣ ማለት ዓወትን ኣሳልጦን ከዓ ምነ ማለት እዩ። ብዓ ክጅምር ኮሜንት ስለ ዝኾነ ዝህብ ዘለኹ ማለት እዩ። ሕቶ ኣይኮነን ዘለኒ። ሕጂ እታ ኣማን ክብላ ዝፀንሐ መሃሪት እያ። ሕጂ ንምሳሌ ናይ ረፊጅ ሕቶ ኣሎ፣ ዓብዩ እዚ ነዊሕ ግዜ ዝቐፀለ፣ ብጣዕሚ ከማን ማለት ኣስካሕካሒ ዝኾነ ኩነታት፣ ኤርትራውያን ብሂወቶም ከለዉ ከማን ናይ ውሽጢ ኣካላቶም እንዳተመሓቀ ተዓሽም ዝኾነሉ ዓብዪ ጉዳይ እዩ እዚ። ስለዚ ንኩሉ ህዝቢ ኤርትራ እዚ ከለዓዕል ወይ ከዓ ጠሚሩ ንክቃለስ ክገብር ዝኽእል እዩ ዝበሎ ሓቂ እዩ ማለት እዩ። ትኽክል እንተንህሉስ ከምኡ ንኾነ ማለት እዩ። ሕጂ እንታይ እዩ፣ ምዚ ናይ ሕክምና ተተሓዘ ዲዚዝ ማናጅመንት ኣለዎ። ነቲ ሕማም ማናጅ ምግባር ሓደ፣ ምክልኻል ከዓ ክሬቲቭ ዝኾነ ከዓ ኪር ምግባር ከዓ ኣሎ፣ ምክልኻል ማለት እዩ። ስለዚ ሕጂ እዚ ናይ ረፊጂ ሕቶ ስለምንታይ እዩ ኤርትራዊ ዝስደድ ዘሎ ዝብል ሕቶ ኣልዒልካ እሞ እቲ ኣብ ረፊጂ ዝገጥም ዘሎ ፀገማት ንዕኡ ትርኣስ ጌርካ እቲ ስደት ደው ከብለሉ ዝኽእል መንገዲ ምኽታል እዩ። ካብ ንዕኡ ማናጅ ምግባር ንዕኡ ምሕዋይ ወይ ምክልኻል ናብ ዝብል ገፅኩም ተኸይድኩም ዝያዳ ሓጋዚ ክኸውን ይኽእል እዩ ማለት እዩ። እግረ መንገዲ እዚኣ ተኣሽሙ ዝብላ ዘለኹ ማለት እዩ። ስለዚ ንሳ ማለት ከዓኒ ነቲ ምንጪ ናይ ስደት ኮይኑ ዘሎ ሕጂ እቲ ስርዓት እንዲ ነቲ ስርዓት ምልጋስ እዩ እቲ መድሃኒቱ ማለት እዩ። ብዝኾነ ግን ፅቡቅ እቲ ዘሎ ፀገማት ሕጂ ምፍታሕ። ምክንያቱ እቲ ሓደ ዓበይ ፀገምና ከምዚ ዝተተሓዘ ስለምንታይ እየ ስደድ ዘለኹ ኢሉ ትተሰደ ኣብ ኣውሮጳ ኣብ ኣሜሪካ ምስ በፅሐ እዚ ስለምንታይ እየ ተሰዲደ ኢሉ ብዛዕባ ስደቱ እቲ ዘሕለፎ ሽግርን ፀገምን እቲ ዘሎ ኩነታትን ኣብ ግምት እትዩ ይሕዋቱ ብድሕሪኡ ከምኡ ከይኮኑ ሕጂ ነቲ ዘስደዶ ምክንያት ወይ ከዓ ምክንያት መውፅኢኡ ንዑ ኣብ ክንዲ ዝቃለሶ እዚ ሕጂ ክንብሎ ዝወዓልናይ ማለት እዩ። እንታይ ገደሰኒ እንታይ ዝብል እቲ ስደት ከም መዋፅኦ ተወሲዱ ስለ ዝረአ እዩ ሕጂ ዝቕፅል ዘሎ ከዓ ማለት እዩ። ስለዚ ድሕሪ ሕጂ ዝውለዱ እውን ናብ ስደት ዘምሕርሕሉ ንሱ ምክንያት ስለ ዝኾነ እዩ ማለት እዩ። ንሳ ግምት ምእታው ኣገዳሲት ኮይኑ ስማዓን ማለት እዩ። እቲ ብዛዕባ ሲናሪዮስ ዝዝረብ ዝነበረ ሓደ ኣነ እንታይ እየ ክብል ደሊ፣ ኦኬ፣ ሲናሪዮስ ኦፍ ቼንጅ እዩ ዝብል እሞኒ፣ ስለዚ ኣካል ናይቲ ለውጢ ይኮነን፣ ስለዚ እቲ ስርዓት ክቕፅለሉ ዝኽእል ኩነታት ሲ እሱ ኣብኡ ዝኣቱ ይኮነን ዝብል ርእይቶ ነይሩ ማለት እዩ። ምናልባት ብዙሕ ግዜ ከምኡ ክንብል ከለና እዚ ተኽእሎ እዚ ከምዘየለ ለውጢ ክመፅእ ምዃኑ ከምኡ ምትምናይ ፅቡቅ እንድዩ፣ ግን ከም ተኽእሎ ምውሳድ እሞ ዝያዳ ነቲ ለውጢ ክመፅእ ዝኽእል ነገር ምግባር ከዓኒ ኣገዳሲ ክኸውን ይኽእል እዩ። ስለዚ ሓደ ነገር እንተዘይገርናስ ለውጢ እውን ዘይክመፅእ ይኽእል እዩ ዝብል ሲ ኩሉ ግዜ ንለውጢ ንክንቃለስ ደፍእ ስለ ዝኾነ ሲ እቲ ተኽእሎ እቲ ኣብ ግምት ምእታው ኣገዳሲ እዩ። ስለዚ ኣካል ናይቲ ሲናሪዮ እቲ ለውጢ እውን ንባዕሉ ማለት እዩ። ለውጢ እውን ለውጢ ዘይምልዋጥ እውን ለውጢ እኳ እዩ። ምክንያቱ ክልወጥ ዝግብኦ እንድሕር ደኣ ዘይተለወጠ ለውጢ እዩ ንባዕሉ ማለት እዩ። ስለዚ ሲ እዚ ተኽእሎ ማለት ብዙሕ ሰብ ክጋገ ክእል እዩ ማለት እዩ። ምክንያቱ ለውጢ ክመፅእ እዩ ናብ ዝብል ይኸይድ እመኒ ኣክንዲ ለውጢ ከምፅእ ዝኽእል ኩነታት ምግባር እቲ ለውጢ ክመፅእ ይኽእል እዩ ስለ ዝብል ከም ውዱእ ነገር ገይሩ ስለ ዝወስዶ እቲ ክገብሮ ዝግብኦ ነገር ኣይገብርን ዝብል ስክፍታ ኣለኒ ማለት እዩ። ስለዚ ኩሉ ግዜ ንዑ ግምት ምእታው ፅቡቅ እዩ። እቲ ተስፋይ ተኽለ ዝበሎ ኣገዳሲ እዩ፣ ምክንያቱ ንሱ ክንምሃሮ ኣለና። እቲ ኣብ 2018 ተገብረ ብድሕሪኡ ዝኾነ ሲ ካብኡ ዝዓቢ ነገር የለን ኖ። ስለዚ ሕጂ ኣብቲ ሽዑ ግዜ እንታይ እዩ እቲ ኩነታት ተፈጢሩ ናበይ ወሲዱና ንዝብል ሕቶ ሕጂ ኣብ ክልተ ሰለስተ ገማሚዕና እንዲ ዋላ ኣብቲ ደንበ ተቃውሞ ዝነበርና፣ ሽዑ ሓደ በትሪ ሓቂ ሸልግ ዝብል ፅሑፍ እውን ፅሒፈ ነይረ ማለት እዩ። እቲ ደንበ ተቃውሞ ሲ ኣበይ ከም ዘሎ ማለት እዩ። ንዕኡ ምልላይ ኣገዳሲ እዩ። ስለዚ ሕጂ እሱ እዩ ከዓ መቃለሲና። ምክንያቱ እቲ ዘሎ ኩነታት ናበይ ይወስድ ኣሎ ነቲ ሃገር ኩሉ ግዜ ኣብኡ ፀቂጥና ክንቃለስ ኣለና። ማለት ካብኡ ዝዓቢ ኩነታት የለን። እንድሕር ቃለሲ ክህሉ እንድሕር ደኣ ኮይኑ እሱ እዩ ሕጂ እቲ ዓዲ ትኸዶ ዘላ ናበይ ገፃ ትኸይድ ዘላ ስርዓት እዚ እንድሕር ደኣ ቀፂሉ ኣበይ እያ ክትከይድ እንታይ እያ ክትከውን ዝብል ሕቶ እሱ እዩ ሕጂ ንኩላህና ክጠምረና ዝኽእል ብዛዕባ ሃገር ሃገርነትን ዘገድሰና እንድሕር ደኣ ኮይኑ ንሱ እዩ። ሕጂ እቲ ባህሪ ናይቲ ስርዓት ጥራይ ዘይኮነ እቲ ጂኦፖለቲካዊ ኩነታት ናይቲ ከባቢ እቲ ዴሞግራፊክ ኩነታት ናይ ኤርትራ ከዓኒ መንእሰይ ተጓሕጒሑ ወፂኡ ዓዲ ጠውሊጉ ማለት ዓድታት ጠውሊገን ሰብ የለን ክንብል ከለና ብዓይኒ ለውጢ ክትሪኦ ከለካ እዚ ሕጂ ብዓይኒ ቀፃልነትን ህላዌን ሃገር ክትሪኦ ከለካ ብጣዕሚ ሓደገኛ ስለ ዝኾነ እዚ ከዓኒ ናይ ተርባፅ ኩነታት ኣብቲ ሃገር ከም ዘሎ ተረዲእና እቲ ክንገብሮ ንግባኣና ሎሚ ትማሊ ማለት ፅባሕ ዘይኮነስ ሎሚ እዩ። ትማሊ እውን ክኸውን ዝግብኦ ዝነበረ ለይት ምዃንና ተረዲእና እቲ ክንገብሮ ዝግባኣና ነገር ክንገብር ኣለና ዝብል እምነት ኣለኒ ማለት እዩ። ስለዚ ሕጂ እዚኣ ምስታ ሲናሪዮ ሰት ክንገብር ከለና እቲ ስርዓት ክቕፅል ይኽእል ምዃኑ እሞ እቲ ሃገር እንተቐፂሉ ከዓ ክትጠፍእ ምዃና ኣብ ግምት ምእታው ኩሉ ግዜ ኣገዳሲ እዩ። እቲ ምሁራት እንታይ ይገብሩ ዝብል ሕቶ ኣነ ብዙሕ ግዜ እቲ ምሁር ዝበሃል መን እዩ ዝብል ሕቶ እውን ነልዕል እንዲና። ሕጂ እታ ዲግሪ እንድያ ዶክተር ገለ ክትበሃል ከላ ግን ምሁር ዝበሃል መን እዩ እሞ ንግደፎ። እቲ ምሁር ዝበሃል እውን ካብቲ ሓፈሻዊ እቲ ካልእ ኣካል ናይቲ ሕብረተሰብ ኤርትራ ካብኡ እተፈለየ ኣይኮነን። በለፅ ድዩ ዋላ እዚ ዝበልናዮ እንታይ ገደሰኒ ድዩ ገለ ድዩ ዘጥቅዖ እዩ እውን ማለት እዩ። ድሓር ትምህርቲ ከዓ ማሕበራዊ ንቕሓት ተዘይተሓዊስዋ ከዓኒ ንሕብረተሰብ ዘገልግል ክኸውን ኣይኽእልን። ትምህርቲ ብሓፈሽኡ ጎዳኢ እውን ክኸውን ይኽእል እዩ ማለት እዩ። ብዙሓት ኣለዉ ናይቲ ስርዓት ኣገልገልቲ ኮይኖም ዶክተራት ተባሂሎም ንሕብረተሰቦም ዝጎድእ ዝገብሩ ማለት እዩ። ሕጂ ኣብዚ እንታይ እዩ እቲ ፍልልይ? እዚ ማሕበራዊ ንቕሓት ወይ ከዓኒ ኮመን ሰንስ ምህላውሲ ከም ፅቡቕ ነገር ኣይኮነን፣ ፓኒሽመንት እዩ ዝብል ኣበሃህላ ኣሎ። ስለምንታይ? ምኽንያቱ ምስ ኮመን ሰንስ ዘይብሎም ዲል ስለ ትገብር ማለት እዩ። ሕጂ እቶም እቲ ሕብረተሰብና ዘሎ ኩነታት ተሰሚዕና ሓደ ነገር ክንገብር ንብል ዘለና ብዙሕ መስዋእቲ ንኸፍል ምዃንና ምርዳእ ኣገዳሲ እዩ። ስለዚ እንታይ ማለት እዩ? እዚ ከዓኒ ከምኡ ዓይነት ኩነታት ገጥመና ምዃኑ እንድሕር ተረዲእና ተስፋ ከይቆረፅና ኩሉ ግዜ ኣብ ቃልስና ፀኒዕና ክንቅፅል ንኽእል ኢና። ኩሉ ግዜ ከዓ ማለት ስኒ ምንካስ እዩ፣ ንዝኾነ ነገር ከዓ ቃልሲ እዩ ዝገዝሞ። ስለዚ ተስፋ ከይቆረፅና ኣብ ዘለናዮ ኩሉ ዓቕምና ዝከኣሎ ነገር ንግበር፣ ስኒ ንንከስ እየ ክብለኩም ዝደሊ። የቐንየለይ። ኦኬ፣ ታንክ ዩ መጎስ። 2 ደቂቃ ኣለዋና። ላስት ወርድ ንዓኻ። ደሓን መባቲኖ ገለ 15 ሚኒት ክውስኽ ይኽእል እየ፣ ምክንያቱ ደንጊና 15 ሚኒት ኣቲና ብለኒ ኣሎ ጆን። I'm fine፣ ደሓን 15 ሚኒት ኣለኹ ክሰምዕ። ሕጂ ርእይቶታት ስለ ዝኾነ I think ሪስፖንድ ገብሮ ምክንያት ኣይህልወንን ይመስለኒ። ምናልባት ሕጂ ብውልቀይ ኣብ ቀፃሊ ዝገብሮ ኣስተምህሮታት ካብዚ ዝበልክዎ እሞ ንኣብነት መርዕድ ኣብታ ሰናሪዮስ ዝበላ ኣላ። ዶክተር ገብረ እውን ከምኡ ምስ ዳዊት እኳ ተረዳዲኤ፣ ምክንያቱ እቲ ስርዓት ተደይ ተቐይሩ እዚ ለውጢ የለን ማለት እዩ። ናይ ዶክተር ገብረ ክሳይ ትኾን ኣላ። ግን እንታይ ክብል ኢለ፣ ንዓይ ክጠቕመኒ ዝኽእል ሓደ እዝን እዝን እንተ ደኣ ክትርእዮ ፅቡቕ እዩ ዝበል ቀዳማይ። እቲ ካልኣይ ከዓ ንሕና ሕጂ ካብ ዝተፈላለየ በብውልቅና መፂና ኣለና። ንኣብነት መን እዩ ሓውና ኣማን ኣብ ሪፊጂ እንደገና ምስ ይኣክል፣ ኣነ እውን ኣብቲ ይኣክል ኣለኹ። ካብቲ ዝጅምር ጀሚሩ ስጋብ እቲ ግሎባል ብሓደ ኣለና ማለት እዩ። ሕጂ ከም ኢንስቲቱሽን ድማ ውልቅና ወኪልና መፂና ስለ ዘለና ናብቲ ኢንስቲቱሽን ክንወስዶ ንኽእል። At the end of the time ገለ ኢልካሲ ገለ ከዓ ሒዝካ ክትከይድ ኣለካ ናብ ሓደ ትካል ነው። ንኣብነት ዘርኡ ኣሚን መርዕድ እዚ ፀገም ዘለና ብፓብሊክ ኣሚን ናሽናል ዲያሎግ ክፍታሕ ኣለዎ ይብል ነይሩ። ኣብ ግምት እቲና እዚ ከመይ ክንገብሮ ንኽእል፣ ከመይ ኢምፕሊመንት ክንገብሮ ኢልና ናብቲ ኢንስቲቱሽን ቢልድ ከዓ ሓሳብ እንተልዩ ከዓ ፅቡቕ። ምክንያቱ ገሌና እንተ ብውልቂ እንተ ብማሕበር ተጠርኒፍና ንሰርሓሉ ኣካል ኣሎ። እዚ ብማሕበር ክንከይድ ከለና ምርኻብ እምቢ ንብል፣ በብውልቅና ከምዚ ኢልና ንራኸብ እንተሊና there is ኣብቲ ናይ ጋፕ ናይ ኣንደርስታንዲንግ ተደይ ኮይኑስ ክነራኽቦ ንኽእል ኢና እቲ ኢንስቲቱሽንስ ዝብል እምነት ኣለኒ። Thank you። ሕጂ ጀነራል ተኮይኑ ክሰሚዐ ኣብታን ፕረዘንት ገበርክዎን ግን ንቐፃሊ እውን ከም ኣስተምህሮ ክቕፅል ስለ ዝኽእል እዚአን እዚአን ረእየን ከም ብውልቅኻ ነቲ ፓብሊክ ኣዌርነስ ክሕግዝ፣ ናብ ኦርጋናይዜሽንስ ከዓ ከምዚ ይገበር ዝበሃል እንተሎ ነቲ ነጥፎ ዘለኹ ኦርጋናይዜሽን ኣነ ንኣብነት ይኣክል ግሎባል በብእዋኑ ናብቲ ዝምልከቱ ናብቲ ግቡእ መንገዱ ክኸይድ ፃዕርታት ትገብር። ምክንያቱ ኢንስቲቱሽን ኣብ ምህናፅ ዓብ እምነት ስለ ዘለኒ። ኣብ ውልቀ ሰባት ኢምፓወር ምግባር ኣነ ይኣምን እየ። ውልቀ ሰባት ኢምፓወር ጌርካዮም ጠንጢኖምካ ክኸዱ ስለ ዝኽእሉ ኢንስቲቱሽን ቢልድ ጌርካ ግን ክቕፅል ቀፃልነት ስለ ዝህልዎ ኣብዚኣ ከዓ ኣገዳሲት ኮይነት። Okay, thank you። እወ እንጣሽሙ ለበዋ ተለኩም ኣብቲ ኮመንት እሞ ግበርዎ። ስኒትና ኣብ ፀብፃብ እትያ ንቐፃሊ ካሊእ ፕረዘንቴሽን ድዩ ክግበር ገለ ኣብ ፀብፃብ ክኣቱ እዩ ማለት እዩ። ኦኬ፣ ኣነ ድሕሪ ገለ ደቃይቕ ክኸይድ እየ፣ ግን ኣሎ ኮስት ክገብር ተኣሽሙ ጌርና ኣለና፣ ሸር ገይሩ ኣሎ ዳዊት፣ ጆን እውን ኣሎ። ስለዚ ቅድሚ ምኻዱ መጎስ እንተሎ ሓድሽ ርእይቶ፣ ምክንያቱ ርእይቶ ሰሚዑ ሒዙ ክኸይድ ስለ ዝደለ። ዕድል ሃብኒ ማ ኣነ ናብኡ ዶክተር መጎስ ዝብለኒ። ኦኬ፣ go ahead። ኦኬ፣ እንታይ ክብል ደልየ፣ መጀመርያ ብዛዕባ እቲ ክንምህር ኣለና ንህዝብና ዝብል፣ መጀመርያ እቲ ክምህር ዘለዎ ንርእሱ ክመሃር ኣለዎ፣ ተጠርኒፉ ብኣርኣያ ክኸውን ኣለዎ። ትምህርቲ ፊደል ዘይኮነ ወይ ከምዚ ሕጂ ሰሚናር ዘይኮነ ብግብራዊ ኣስተምህሮ ክህብ ኣለዎ። ኦኬ፣ ህዝብና ክንምህር፣ ህዝብና ክንምህር ትብል ዘረባ ብዙሕ እያ ትስማዕ። ህዝቢ መምህር ኣይኮነን ስኢኑ ዘሎ፣ መራሒ ጥራሕ ስኢኑ ዘሎ፣ ኣርኣያ ዝኸውን መራሒ። እዚ ክኸውን ዘለዎ ማለት እዩ። ማለት ተበግሶታት የለን ማለት ኣይኮነን። እዚ ሓደ። ካልእ ይኣክል ሓያል ኮይኑ ነይሩ፣ ሕጂ ደኺሙ ኣሎ። እወ ማዕበል ኣለዓዒልዎ፣ እቲ 2018 ንኩሉ ዘለዓዓለ ነይሩ። ስለምንታይ ደኺሙ ግን? መራሕቱ ሽዑ ዘውደቕዎ ነገራት ኣሎ። ምክንያቱ ወያነን ህዝቢ ትግራይን ዝብል ዕንኪላሎ ዝኾነ፣ ሃራሚ ዝኾነ መደረታት ኣርእዮም እዮም ሽዑ። ሕጂ ኣለዉ ድየለዉ ከምኡ ካልእ ሕቶ እንድዩ፣ ንሽዑ ግን ሃሪምዎ እዩ። ተወሳኺ